ህዝቢ ኤርትራ ብመሪሕነት መንግስቲ ኤርትራ ሰለስተ መጠነ ሰፊሕ ወራራት ኣፍሺሉ ውሽጣዊ ኩነታቱ ንምምዕራይ ኣብ ዝተበገሰሉ እዋን ካልእ ውግእ እዩ ተኸፊትዎ። እዚ ውግእ እዚ ኸኣ ብመጀመርታ ብጉጅለ 13 ዝፍለጡ ወይ G13 ዝፍለጡ እዩ ተፈንዩ። ቀጺሉ ዝበርትዐ ውግእ ብG15 ተፈንዩ። እዚ ኩሉ ምስ ፈሸለ ኸኣ ናይ ዲፕሎማሰኛታት መጥቃዕቲ ተፈንዩ ክሳብ ሕጂ እውን ይቕጽል ኣሎ። ነዚ ኣጨናቒ ኩነታት እዚ መንግስቲ ኤርትራ ብኸመይ እዩ ዝኣልዮ ዘሎ? ዋላ እኳ መበል 14 ኣኼባ ባይቶ ዝርዝር ክወሃብ ወሲኑ እንተሎ፣ ኣመጻጽኣን ኣተሓሕዛን ናይዚ ምንቅስቓስ እዚ ወይ ናይ G13 ናይ G15 ዝበሃል ከመይ ከም ዝኾነ ሓፈሻዊ ስእሊ ተትበና ጽቡቕ ምዃነ መስለኒ። ከምዚ ዝበልካ ዳርጋ እዚ ምንቅስቓስስ ዝሓለፈ ዓመትን ፈረቓን ከባቢ ከይዱ ኣሎ። ኩላትና እውን ነዚ ምንቅስቓስ ክንሪኦ ጸኒሕና ኣለና። ኣብዚ እንታይ እየ ክብል ዝደሊ ኣነ፣ ኣብ ሰለስተ ከፊለ ምርኣኾ። ከምቲ ዝበልካ እቲ ሰፊሕ መግለጺ እቲ ማእከላይ ሽማግለ ተዛርበ፣ እቲ ኣብ ኣኼባ ማእከላይ ሽማግለ ተዘርበ ባዕሉ እቲ ጽሑፍ ክመጽእ ስለ ዝኾነ ብውሳኔ ናይ ማእከላይ ሽማግለ ኩሉ ህዝቢ ክፈልጦ ክእል ክኸውን እቲ ዝርዝራቱ። ኣነ ብሰለስተ ነጥቢ ክዛረብ ምደለኹ ነይረ። ሓደ እቲ ዘይኮነ፣ ከምዚ ኣብዚ ሓሓሊፍካ ካብቶም ትረኽቦም ትሰምዖ እቲ ዘይኮነ ዘሎ ነገር ብዛዕባኡ ክዛረብ እፈቱ ኣነ። እቲ ካልኣይ እቲ ዝኾነ ኸ እንታይ እዩ? እቲ ሳልሳይ ምናልባሽ እቲ ክግበር ዘለዎ እንታይ ኢልካ ሳብ ሰለስተ ክምቅል እኽእል እኸውን። እቲ ዘድልየና ንሕና እንታይ እዩ? መጀመርያ ነዚ ስነ ኣእምሮኣዊ ኣቋማ እዚ ምዕቃብ እዩ። ምዕቃቡ፣ ምሕላው። ካብኡ ቀጺልካ ኸኣ ስነ ኣእምሮኣዊ እዚ ከመይ ጌርካ ትሕይሉ? ኣብቲ ናይ ሃገር ጉዕዞ እቲ ሃገር ብልጫ ረኺቡ ክቕጽል እንድሕር ኮይኑ እዚ ሓደ ወሳኒ ዝኾነ ነገር እዩ። ከመይ ገይሩ ነዚ ዕቅቦ፣ ከመይ ገይሩ ኸ ነዚ ከብዝሖ ክእል፣ ከመይ ገይሩ ነዚ ከዕብዮ ክእል ዝብል ዓቢ ብድሆ ኣለዎ እቲ ሃገር ማለት እዩ። ስነ ኣእምሮኣዊ ኣቃውማ ወይ እዚ ማሕበረ ስነ ኣእምሮኣዊ ኣቃውማ ዝብለካ ዘለኹ ምስዚ ውግእ ወይ ምስ ውትድርና ጥራሕ ተዛሚዱ ዝረአ ነገር ኣይኮነን። ኣብ ህንጻ ናይ ሓደ ሃገር ኣዝዩ ወሳኒ ዝኾነ፣ ኣብ ዕጥቂ ናይ ሓደ ሃገር ኣዝዩ ወሳኒ ዝኾነ ፍሉይ ዝገብሮ ካብዚ ክገልጾ ዝጸናሕኩ ወተሃደራዊ ዝረሓቐ ወይ ከዓ ካብኡ ዝበለጸ ካልእ ኣበርክቶ ስለ ዘለዎ እዩ። እቲ ዘገርም እሱ እዩ። ሓያል ስነ ኣእምሮኣዊ ኣቃውማ ኩሉ ሳዕ ምስ ምንታይ እዩ ተዛሚዱ ዝኸይድ? ምስ ሓያል መሪሕነትን ሓያል ህዝባዊ ጸጋታትን ተዛሚዱ እዩ ዝኸይድ። ሓያል መሪሕነትን ሓያል ህዝባዊ ጸጋታትን፣ እዞም ክልተ እዚኦም፣ ክልተ ረቋሒታት እዚኣቶም ንሓያል ማሕበረ ስነ ኣእምሮኣዊ ኣቃውማ ኣዝዮም ወሰንቲ እዮም። እዚኦም ዘይብልካ ክትገብሮ ኣይከኣልን እዩ። ልክዕ ከምዚ ኣብ ኬሚስትሪ ክትመሃር ከለኻ ማይ እንድሕር ደሊኻ ኦክሲጅን ምስ ሃይድሮጅን ሓዊስካ ከምዚ ግበር፣ ክስታይ ተደሊኻ ከምዚ ግበር ዝብል፣ ልክዕ ብኸምኡ ዓይነት መንገዲ ሓያል ማሕበረ ስነ ኣእምሮኣዊ ኣቃውማ እንድሕር ደሊኻ ዝኾነ ሶሻል ሳይንቲስት መጀመርያ ዝነግረካ ወይ ተመክሮ ዝምህረካ ሓያል መሪሕነት ብማዕሪኡ ኸኣ ሓያል ህዝባዊ ጸጋታት የድልየካ። ኩሉ ሳዕ ሓያል መሪሕነት እንታይ እዩ? ነቲ ኣብ ህዝቢ ዘሎ ህዝባዊ ጸጋታት ክድህስሶ ዝኽእል፣ ኤክስፕሎር ዝገብሮ፣ ምስ ረኸቦ ዘዕብዮ፣ ዘራብሖ፣ ኮታ መጀመርያ ምድህሳስ እዩ። ድሕሪኡ ኸኣ ነዚ ከመይ ጌርካ ክትጥቀመሉ ከም ትኽእል ዝፈልጥ፣ ብግብሪ ኸኣ ዝሰርሓሉ እንድሕር ኮይኑ፣ እዚ ክልቲኡ እዚ እዩ ሓያል ማሕበረ ስነ ኣእምሮኣዊ ኣቃውማ ዝህበካ ማለት እዩ። መሰረት ናይ ሓቀኛ ዲሞክራሲ ቁጠባ ኣይኮነን። መሰረት ናይ ሓቀኛ ዲሞክራሲ ሓያል ማሕበረ ስነ ኣእምሮኣዊ ኣቃውማ እዩ። እዚ ኣብ ኤውሮጳ ዝተራእየ ንሱ እዩ። ኣብ ኣሜሪካ ዲሞክራሲ ክምስረት ከሎ ኣብ መበል 18 ክፍለ ዘመን ከማን ሓደ ካብቲ ዓበይቲ ረቋሒታት፣ ዓበይቲ ብልጫታት ናይ ኣሜሪካ ንሱ እዩ። ሓያል ማሕበረ ስነ ኣእምራዊ ኣቃውማ። እዚ ንገዛእ ርእሱ ኣብቲ ታሪክ ናይ ኣሜሪካ እንድሕር ሪኢኻ ሓያል መሪሕነት ልዕሊ ኩሉን ቅድሚ ኩሉን እቶም መራሕቶም ንጆርጅ ዋሽንግቶን ክህብዎ ክእሉ ኮኑ ሓያል ህዝባዊ ጸጋታት ከዓ ኣብ ውሽጢ እቲ ህዝቢ ናይ ኣሜሪካ ዝነበረ እዩ። እዚ ኩሉ እዚ ንኣሜሪካ ሓያል ፍሉይ ካብ ኤውሮጳ ከም ዝኾን ገይሩ። ኣብ ኤውሮጳ ዝነበረ ኩነታትን ኣብ ኣሜሪካን ፍሉይ ዝገብሮ እዚ ረቋሒታት እዚ እዩ። ስለዚ ምዕቡል ዲሞክራሲ ኢና ንደሊ፣ ምዕቡል ቁጠባ ኢና ንደሊ እንድሕር ክትብል ኮንካ መጀመርያን ቅድሚ ኩሉን ወሳኒ ሓደ ሓያል ዝኾነ ማሕበረ ስነ ኣእምራዊ ኣቃውማ ክህልወካ ክኽእል ኣለዎ። ህዝብታት ነዚ ዝጨበጡ እቲ ካልእ ብቐሊል ክረኽቦ ክእሉ እዮም ማለት እዩ። ስለዚ እቲ መስርዕ ከመይ ድዩ ዝኸይድ ኣብ ህንፃ ናይ ሓደ ሃገር? መጀመርያ ሓያል መሪሕነት ክህልዎ ሓደ ሃገር ሽግራት ናቱ ሰጊሩ ክዕወት እንድሕር ኮይኑ፣ ነቲ ዘሎ ህዝባዊ ጸጋታት ከማዕብል እንድሕር ኮይኑ፣ መጀመርያ ቅድሚ ኩሉ ሓያል መሪሕነት ክህልዎ ክኽእል ኣለዎ። እቲ ካልኣይ ሓያል ዝኾነ ህዝባዊ ጸጋታት ክህልዎ ኣለዎ። ማለት ህዝባዊ ጸጋታት ኣለዉ፣ እቲ መሪሕነት ዝደልዮ ሃሰስ ኢሉ ረኽቦ፣ ነዚ ከባዝሖ ከዓ ብዝተፈላለየ መንገዲ እሰርሕ፣ ኣብ መወዳእታ እዚ ህዝባዊ ጸጋታት እዚ ከዓ እንዳሓየለ መጽእ ማለት እዩ። ሓያል መሪሕነት ሓያል ህዝባዊ ጸጋታት ይበካ። ሓያል ህዝባዊ ጸጋታትን ሓያል መሪሕነትን ከዓ ሓያል ስነ ኣእምራዊ ኣቃውማ በካ። ኣብ መወዳእታ እዚ ሓያል ስነ ኣእምራዊ ኣቃውማ እዚ ከዓ ሓያል ዴሞክራስን ሓያል ቁጠባን በካ። እዚ እቲ መስርሕ ናይ ምዕባለ ናይ ሓደ ሃገር። ከምኡ ስለ ዝኾነ ማሕበራዊ ስነ ፍልጠት ወይ ሶሻል ሳይንስ ነዚ ዝብለካ ዘለኹ ማሕበረ ስነ ኣእምራዊ ኣቃውማ ብኣዝዩ ዕሙቕ ዝበለ መንገዲ ጽኒዑ ኣብ ምዕባለ ናይ ሃገራት ኣብ ናታተን ዕጥቂ ከምዚ ክገልጸልካ ዝጸናሕኩ ፍሉይ ቦታ ክህቦ እዩ ጸኒሑ። ከምቲ ዝብለካ ዝነበርኩ ከዓ ነቲ ቁጠባ፣ ነቲ ወተሃደር፣ ነቲ ፖለቲካ፣ ነቲ ዲፕሎማሲ ክራብሖ ወይ ከዳቕቆ ክመቓቕሎ ዝኽእል ረቋሒ ልዕሊ ኩሉ እዚ ማሕበረ ስነ ኣእምራዊ ኣቃውማ እዩ። ልክዕ ከምኦም ረቋሒ፣ ራብዓይ ረቋሒ ኣብ ናይ ዕጥቂ ናይ ሓደ ሃገር ኢና ንብሎ፣ ግን ኣብ መወዳእታ እንድሕር መጺእካ ንሱ ከምዚ ዓይነት ክእለትን ብቕዓትን ኣለዎ ማለት እዩ። እቲ ንሕና ይኹን ካልኦት ኣፍሪቃውያን ክፈልጦ ዝግብኦ ኸ እዚ ምዕቡል ኤሪትራ ኢና ንደሊ ዘለና፣ ምዕቡል ሃገር ኢና ንደሊ ዘለና እንድሕር ክትብል ኮንካ መጀመርያ ክትፈልጦ ዝግብኣካ ንሱ እዩ። ኣብ ናይ ኣፍሪቃ ታሪኽ እንድሕር መጺእካ ብዲፕሎማሲ ብዙሕ ደገፍ ኣሎ። ኣብ ቁጠባ ማእለያ ዘይብሉ ዓቕሚ ኣሎ ኣፍሪቃ፣ ናይ ሕርሻ በሎ ናይ ሚነራል። ወተሃደራዊ ዓቕሚ ድላዩ ኣፅዋር ክዕድግ እውን ፀገም የብሉን። እቲ ብዝሒ ናይ ሰብ ኣሎ፣ ነቲ ዕጥቅታት ንምምፅኡ ንምዕዳግ እውን ኩለን እተን ሃገራት እዚኣተን ኣይመፀገመንን። ኣብ ኣፍሪቃ እቲ ዝዓበየ ፀገም ዘሎ ግን ምህናፅ ናይ ማሕበራዊ ኣቋውማ እዩ። ንመብዛሕትኦም መግዛእቲ ወድሕር ቁጠባ ገዲፉልና ከምዚ ገይርና ከምዚ ገይርና ኢሎም ብዙሕ መንገዲ ገልፅዎ እዮም። እቲ ዝዓበየ ዝኸበደ ፀገም ኣብ ኣፍሪቃ መግዛእቲ ዝገደፎ ግን ስነ ኣእምራዊ እዩ። እዚ ከቢድ እዩ። ከም ፅርግያ ኣብ ሓደ ለይቲ ዝስራሕ ኣይኮነን፣ ዋላ ብዓመት ዝስራሕ ኣይኮነን። እዚ ከቢድ ነገር እዩ። እዚ ማሕበረ ስነ ኣእምራዊ ኣቋውማ እዚ ክትሃንፆ ተኽኢልካ ኢኻ ሃገር ክትሃንፅ ትኽእል። ኣብ ማሕበረ ስነ ኣእምራዊ ኣቋውማ እንድሕር ደኣ ዕቱብ ስራሕ ክስራሕ ዘይተኻኢሉ፣ እቲ ሃገር ብዝኾነ ይኹን መንገዲ ናቱ ዓቕሚ ናቱ ፀጋ ክጥቀመሉ ይክእል እዩ። ኩለን እንድሕር ሪኢኻ በዓል ኣንጎላ፣ በዓል ኮንጎ፣ ኩሎም እዚኣቶም ማለት ሲ ዝኣክል ዓቕሚ ኣለዎም። ነዳዲ ኣለዎም፣ ዳያመንድ ኣለዎም፣ ወርቂ ኣለዎም፣ ገለ ኣለዎም። ግን እዚ ኩሉ እዚ ክወፅእ ኣይኮነን። ንክወፅእ ከቢድ ፀገማት ኣለዎ። እዘን ሃገራት እዚኣተን ምስ ኩሉ ሃፍትታት ናተን ፀጋታት ናተን እውን ክትስእ ኣይክእላን። እንታይ እዩ እቲ ረቋሒ እዚ? እምበር ምህላው ኣይኮነን። ምህላው ኩለን ኣለዎም። ካብዚ ኣብ ማእከላይ ምብራቕ ዘሎ ነዳዲ ዝበዝሕ ኣብ ገማግም ናይ ምዕራብ ኣፍሪቃ ኩሉ ክእል እዩ። ካብ ናይጄርያ ጀሚርካ ኩሉ እቲ ገማግም ክሳዕ ኣንጎላ ኩሉ እዚ ነዳዲ እዩ። ወርቂ እንተመፂካ፣ ማይ እንተመፂካ፣ ዝሕረስ እንተመፂካ ነዚ ዘርክቦ እውን የለን። ሓንቲ ኮንጎ ጥራሕ ክንዲ ሙሉእ ምዕራብ ኤውሮጳ እያ። ኣብ ውሽጡ ዘሎ ሚነራል በሎ ሃብቲ በሎ መወዳእታ የብሉን። እቲ ሓደ ጸገም ዝፍጠር ኣብዚ ግን እንታይ እዩ? እዚ ክገልጾ ዝጸናሕኩ ሓያል ማሕበረ ስነ ኣእምሮኣዊ ኣቋማ እዩ። ነዚ ከተምጽኦ ኸኣ እዚ ክብለካ ዝጸናሕኩ ረቋሒታት የድልየካ። እቲ ካልእ ኣዝዩ ኣሰካፊ ወይ ከቢድ ዝገብሮ ነቲ ነገር ማሕበረ ስነ ኣእምሮኣዊ ኣቋማ ክሳዕ ክንዚ ዓብዩ፣ ክሳዕ ክንዚ ኣገዳሲ ንሓደ ሃገር። ነዚ ምስጢር እዚ ምፍላጥ እዩ ናይ ሓንቲ ሃገር ስራሕ። ነዚ እንድሕር ፈሊጣቶ እቲ ካልእ ቀስ ኢሉ ብመዓልቲ ከም ዝመጽእ ኣብ ኢድካ ከም ዘሎ ጌርካ ክትሓስብ ትኽእል እያ። ከምዚ ሓደ ሰብ መሃያ ተቖጺሩ 500 ቅርሺ ወርሒ ወርሒ ዝወስድ እሞ ዋላ ሎሚ ተወሰዳ እታ ሓንቲ 500 እታ ትመጽእ ዘላ ወርሒ 500 ከም ትመጽኦ ዝፈልጥ እዩ። ማሕበረ ስነ ኣእምሮኣዊ ኣቃውማ ተጠንቂቑ ዝሕልዎ፣ ተጠንቂቑ ዝሕዞ፣ ተጠንቂቑ ዝሃንጾ፣ ዘማዕብሎ ሃገር ኩሉ ነገር ጽባሕ ክረኽቦ ምዃኑ ዘጠራጥር ነገር የለን። ከምዚ ክብለካ ዝጸናሕኩ ብመድፍዕ ኣይትጭፍልቆ፣ ብጣዕሚ ረቂቕ እዩ፣ ኢንታንጀብል እዩ፣ ክትሃንጾ ከቢድ እዩ። እሱ ኸኣ እቲ ነቲ ስራሕ ከቢድ ዝገብሮ። ስነ ኣእምሮኣዊ ኣቃውማ ናይ ሓደ ሃገር ክትሃንጾ ብጣዕሚ ከቢድ እዩ። ኣብ ናይ ኤርትራ እንድሕር ርኢኻ ነዚ ከምዚ ዝኣመሰለ ስነ ኣእምሮኣዊ ኣቃውማ እዚ ክንሃንጾ ኣብ ውሽጢ ዝሓለፈ ናይ ክልተ ወለዶ ቃልሲ ከቢድ መስዋእትነት ኢና ከፊልና። ኣብ ናይ ሃገርና መጽናዕቲ በዚ ሕጂ ዘለና ደሚርካ ኩሉ ክትሪኦ እንድሕር ኮንካ ካብ ነፍሲ ወከፍ 35፣ 38 ኤርትራውያን ቆልዓ፣ ሰብኣይ፣ ሰበይቲ ወሲኽካ ሓደ ሰብ ስዉእ ኣለና ንሕና። ሓደ ሰብ ኣብ ውሽጢ እዚ መስርሕ ናይ ቃልሲ እዚ ተሰዊእና ኣሎ ወይ ከሲርና ኣለና። እዚ ከፊልና ኢና ኣምጺእና። እዚ ሕጂ ሒዝናዮ ዘለና ስነ ኣእምሮኣዊ ኣቃውማ ፎር ግራንትድ ዝውሰድ ነገር ኣይኮነን፣ ወይ ግራቲስ ዝኾነ ሰብ ዝህበካ ኣይኮነን። ሓደ ሃገር ማዕረ ሓደ ወለዶ ንመስዋእቲ ክኸፍል ቅሩብ እንድሕር ኮይኑ፣ ኩሉ ዓይነት መስዋእቲ፣ ናይ ገንዘብ መስዋእቲ፣ ናይ ዓቕሚ መስዋእቲ፣ ከምቲ ቅድሚ ኩሉ ዓንተይ ዝበልኮ ከኣ ናቱ ውልቃዊ ረብሓ ከም ውልቀ ሰብ ነቲ ገፊሕ ናይ ሃገር ረብሓ ክስውእ ቅሩብ እንድሕር ኮይኑ፣ እቲ ሃገር ከም ሃገር፣ ከም ኮሌክቲቭ፣ ከም ሜንታሊቲ፣ ሽዑ እቲ ዝመጽእ ክመጽእ ይኽእል እዩ። ኣብዚ እንታይ እዩ እቲ ኣውራ ከነስተብህለሉ ዝግብኣና? ሓደ ወለዶ ኢና ንብል ዘለና። ውልቀ ሰባት መስዋእቲ ከፊሎም ትርጉም የብሉን። ወለዶ፣ ሓደ ወለዶ፣ ሓደ ጀነሬሽን ዝኣክል ኩሉ ዓይነት መስዋእቲ ክኸፍል ቅሩብ እንድሕር ኮይኑ፣ ተጸሚሙ ዝኾነ ነገር ሓሊፎ፣ ሽዑ ስነ ኣእምሮኣዊ ኣቃውማ እዚ ክሕዝ ይኽእል። እዚ ምስ ሓዘ ኸኣ፣ ከምዚ ክብለካ ዝጸናሕኩ፣ ኩሉ ነገር ቀሊል እዩ። ኣብ ውሽጢ እዚ መስርሕ እዚ ብዙሕ ተማሂርና፣ ብዙሕ ጨቢጥና፣ ብዙሕ ሓይልና፣ ናይ ኤርትራ ኢሜጅ ኣብቲ ደገ እንድሕር ርኢኻዮ፣ ዝኾነ ይኹን መንገዲ ኩሉ ሳዕ ዓቢ እዩ። ኤርትራውያን ክገብርዎ ዝኽእሉ፣ ክሰርሕዎ ዝኽእሉ እንታይ ከም ምዃኑ እዚ ዓለም እዚ ኣይጠፍኦን እዩ፣ ፈልጦ እዩ። ኩሉ ቃልስና ከ እንታይ እዩ እንድሕር ኢልካ፣ ስዉርን ግሁድን ስነ ኣእምሮኣዊ ቃልሲ እዩ። ካልእ የብሉን እቲ ቃልሲ። ኢትዮጵያ ራስ ገዝ ተበለ፣ ኢትዮጵያ ፌደሬሽን ተበለ፣ ገለ ኩሉ፣ ኩሉ ግሁድን ስዉርን ስነ ኣእምሮኣዊ ቃልሲ እዩ። ነቲ ማሕበረ ስነ ኣእምሮኣዊ ረቋሒ ከተምጽኦ ትደለኻ ዘለኻ ኣብዚ ዓዲ፣ ንስኻ ንዕኡ ክትቃለስ ኢኻ፣ ነቒሕካ። እቲ ንዓኻ ዝዋጋእካ፣ ክቃለሰካ ዝደሊ ኸኣ ነዚ ክሰብር እዩ ዝፍትን። ራስ ገዝ ክመጽእ ከሎ፣ ዝተፈላለየ ናይ ደርግ ዝነበረ ኣውቶኖሚ በሎ፣ ካልእ ኩሉ እዚ ክመጽእ ከሎ፣ መጀመርያ ቅድሚ ኩሉ ንገብሮ ዝደልዩ፣ ኣብ ውሽጢ እቶም ኤርትራውያን ኣቲኻ ነዚ ነገር እዚ ዘጓሳጉሱ፣ ነዚ ነገር እዚ ተኸቲቦም ዝሰርሑ ሰባት ኣምጺእካ ጥራሕ እዩ። ስነ ኣእምሮኣዊ ኣቃውማ ክሳዕ ክንዚ ዓቢ። ዋላ ሕጂ ወያነ እውን ነዚ ሕጂ ዘሎ ኣባና ናይ ስነ ኣእምሮኣዊ ብልጫታት ኣጸቢቓ ስለ ትፈልጦ፣ ዝኸፈለት ከፊላ ነዚ ከተዳኽም እያ ትፍትን ነይራ። ብገንዘብ፣ ብዝኾነ ይኹን መንገዲ፣ ኣብ ቅድሚኦም ብዝጸንሖም መንገዲ፣ ኩሉ እቲ ክገብሮ ዝኽእሉ ንዕኦም፣ ኤርትራ ከምዚኦም፣ ኤርትራ ከምዚኦም፣ ኤርትራ ከምዚኦም። እዚ እቲ ንቡር ኣካይዳ እዩ። ፈሊጥካ ኢኻ ኢኻ ትኸይድ። ሕጂ እቲ ከልቢ ኩሉ ሳዕ ክነብሕ እዩ። እቲ ገመል ከኣ መንገዱ ሒዙ ክኸይድ ጥራሕ ኣለዎ። ከምዚኦም፣ ከምዚኦም ኢሎም እዚኦም ንዓና ዝውስኹልና የብሎምን፣ ዘጉድሉልና የብሎምን። ዋላ ካልእ ምስኦም ተኣኪቡ ተፀሓፈ ተተዛረበ ለውጢ ይምፅን እዩ። ኣብ ኣተሓሳስባ ናይ ኤርትራውያን ንሕና ከም ኤርትራውያን ክንድዚ መስዋእትነት ከፊልና ኢና። በዚ መንገዲ እዚ ጥራሕ ከዓ ኢና ንኸይድ ኢልና ሒዝና ክንከይድ ጥራሕ እዩ ዘለና። እዚ እቲ ዝዓበየ ዕጥቂ ናትና ስለ ዝኾነ ብኸምኡ ጌርና ክንከይድ ክንሰርሕ ኢና ፀኒሕና ዘለና። ከም ዓቕሚ እንድሕር ርኢኻዮ እውን ንኤርትራ ክትሪኣ ከለኻ በብድላዩ ሰብ ክገልፆ ይኽእል እዩ። ሓደ ናይ ስነ ኣእምሮ ናይ ማሕበራዊ ስነ ፍልጠት ተመራማሪ ንኤርትራ ከመይ ገይሩ ሪኣ እንድሕር ኢልካ ምስ ናይ ሃገር ህንፃ ኣዛሚድካ ክትሪኣ እንድሕር ኮይንካ ብኸመይ ሪኣ እንድሕር ኢልካ ምናልባሽ ኣብ ውሽጢ መስርሕ ኣብ ዝሓለፈ ከምቲ ዝረኣናዮ ዳርጋ ናይ ሽዱሽተ ዝኾና ኤርትራ ክትጠቅስ ትኽእል እያ። ሓንቲ ኤርትራ ኣይኮነትን ዘላ፣ ሽዱሽተ ኤርትራ እየን ዘለዋ። ብሓፈሻዊ ዘራርባ መፂእካ ክትሪኦ ከለካ ሽዱሽተ ኤርትራ እየን ዘለዋ። ብዓይነት ማሕበረ ስነ ኣእምሮኣዊ ኣቃውማ ዝመፀ ለውጢ ኣብ ኤርትራ ሽዱሽተ ኤርትራ እየን ዘለዋ፣ ሓንቲ ኣይኮነትን ዘላ። እታ ቀዳመይቲ ክትወስዳ ትኽእል ናይ ኣርባዓታት ኤርትራ እያ። ሓቂ እዩ፣ ኤርትራ ኣርባዓታት ናታ ኤርትራ ንኤርትራውያን ተቐልቂሉ ወሎ ፅቡቕ እዩ ንሱ። ዝበዝሕ ግዜ እታ ኤርትራ ናይ ሽዑ ሰልፍታት ከፊላ ኣጥፊኣቶ። ራቢጣ፣ ደይራቢጣ፣ ከምዚ ዶ፣ ከምቲ ዶ፣ ኣርባዓታት ብምሉኡ እዚ ናይ ፍቕሪ ሃገር ዶ ራቢጣ ፖለቲካ እዩ። ነቲ ሽዑ ዝመፀ ፅቡቕ ማዕበል ኤርትራ ክትጥቀመሉ እውን ኣይከኣለትን። እዚ ግዜ እዚ ናይ ሰልፍታት ኛምኛም ዝነበረሉ እዋን እዩ። ኣብ ውሽጢ እቲ መስርሕ ከዓ ሃይማኖት ከም መሳርሒ እንዳማዕበለ መፂኡ። ኢትዮጵያ ክትጥቀመሉ ድያ ካልኦት ክጥቀምሉ እንዳማዕበለ መፂኡ። እቲ ዝዓበየ ነገር ኣብዚ ክንዝክሮ ዝግብኣና ኣብ ኣርባዓታት ጥራሕ እዩ መፂኡ እዚ ኩሉ ንብሎ ዘለና ሃይማኖት ከም መሳርሒ። እንግሊዝ መፂኡ ከተኣታቶ ኤርትራውያን ቀቲሉ በብሃይማኖት ተባኢሶም ተባሂሉ ብዙሕ ኣብ ናይ ኣርባዓታት ፖለቲካ እዚ ተፃሒፉ ዘሎ ኩሉ ንሪኦ ንሱ እዩ። እዚ ኤርትራ እዚ እዩ ነይሩ ኣብቲ እዋንቲ። ከም ኣቃውሞ ካብኡ ይሓልፍ ንኤርትራ ኣብቲ እዋንቲ ዝነበረ ክንብል ንኽእል። ቅድሚኡ ግዜ ጥልያን ከምዚ ንፈልጦ ኢና። ብሃይማኖት ዝበሃል ኣብ ግዜ ጥልያን ኣብ ውሽጢ እቲ ዝነበረ ናይ 60 ዓመት ተመክሮ ኣይፍለጥን እዩ። ዋላ ቅድሚኡ እንድሕር ድሕሪት ተመሊስካ ክትርኢ ኮንካ ኣይፍለጥን እዩ። እዚ ናይ ኣርባዓታት ተራእዩ። ኤርትራ ኣብ ኣርባዓታት ስነ ኣእምሮኣዊ ኣቃውማ እንታይ ትመስል ነይራ? ኤርትራ ንኤርትራውያን ሃገራውነት ናሽናሊዝም መፂኡ ክኸውን ይኽእል እዩ። ብማዕሪኡ ኛምኛም ናይ ሰልፍታት ነንሕደን ናበይ ከዳ ከም ዘለዋ ከመይ ከዳ ከም ዘለዋ እንዳተጋጨዋ ነቶም ውልቀ ሰባት ዝመርሖም ዝነበሩን እናተጋጨው ሃይማኖት ከዓ ከም መሳርሒ ዝመፅሉ ኤርትራ ናይ ኣርባዓታት እዩ። ድሕሪኡ ናይ ሓምሳታት ኤርትራ እዩ ዝመፅእ። ናይ ሓምሳታት ኤርትራ ሓያል ፈተነ ናይ ምምቓል እዩ ሓሊፉ። እቲ ፅቡቕ ናቱ እቲ ኤርትራውነት መፂኡ እቲ ናሽናሊዝም ሓያል ምምቕቓል ኤርትራ ገለ ኣካላ ንሱዳን ገለ ኣካላ ንኤርትራ ክበሃል ከሎ ኤርትራ ሰጥ ኢሉ ይኸይዱ። ሓያል ምምቕቓል ፈቲኑ። ሓቂ እዩ፣ ሓንቲ ድኽምቲ ኤርትራ እያ ግን ነይራ። ምምቕቓል ሰጊራቶ እያ፣ ፅቡቕ ናታ። እቲ ድኻም ናታ ግን ድኽምቲ ኤርትራ እያ ነይራ። ብፌደሬሽን ክትቁረን ሓደ ካብ ዝደፍአ ከዓ እቲ ድኻም ናታ እያ። ኣብ ፌደሬሽን ኣትያ ክትከይድ እቲ ድኻም ናታ፣ እቲ ድኻም ናይታ ሃገር ዘምፅኦ እዩ። እዛ ኤርትራ እዚኣ ውድድር ቅድድም ናይ ስልጣን ናይ ሽመት እዩ ዓብሊልዋ ነይሩ። ውድድር ቅድድም ናይ ሽመት ጥራሕ፣ መን ተሸይሙ፣ መን ከይዱ፣ መን ከይዱ። ኣብ ናይ ሓምሳታት ኤርትራ ከም ዝብለካ ዘለኹ ፅቡቕ ናቱ፣ ፅቡቕ ናቱ ኣሎ። ምምቕቓል ሰጊሩ እዩ። ኤርትራ ድኽምቲ እያ፣ ፌደሬሽን ኣትያ። ልዕሊ ኩሉ እቲ ትሪኦ ቅድድም ናይ ሽመትን ውድድር ናይ ስልጣንን እዩ። ኣብዚ ናይ ሓምሳታት ፖለቲካ ከዓ እዚ ውድድር እዚ እንታይ ፈጢሩ? ድሕሪ ኣብ ኣርባዓታት ሃይማኖት ከም መሳርሒ መፂኡ፣ ኣብ ሓምሳታት ኣውራጃ ከም መሳርሒ መፂኡ። መሊሻ ደኺማ ኤርትራ ማለት እዩ። ስለዚ ናይ ስሳታት ኤርትራ ካብታ ናይ ሓምሳታት ዝደኸመት እያ። እንታይ ኣምፅኣ እንድሕር ኢልካ፣ ፌደሬሽን ፈሪሱ። ኣብ ኣቃውምኡ፣ ማሕበራዊ ኣቃውምኡ፣ ተወፋይነት ናቱ፣ ንናይ ሓባር ረብሓ ዝበሃል ገለ የለን። እዛ ኤርትራ እዚኣ ከይዳ ኣኺድዋ እዩ። ፌደሬሽን ፈሪሱ። ብዙሕ ተቃውሞታት እውን ኣይነበረን። ንሕቡራት መንግስታት ፀዊዑስ እንታይ እዩ ኣጋጢሙ ከብል ዝኽእል ነገር ኣይመፀን። ፌደሬሽን ዝኣክል ሕቡራት መንግስታት ዝገብሮ ክፈርስ ከሎ ኤርትራ ሓንቲ ዓቕሚ ይነበረን። ሞይቱ እዩ። ስነ ኣእምሮኣዊ ኣቋውምኡ ሞይቱ እዩ። መርቲ ህዝቢ ንሱ እዩ። እቲ ብርባዕታት ዝቃለስ ዝነበረ፣ ዝዛረብ ዝነበረ ንሱ እዩ። ወይ ዳሕራይ ዝቃለስ ዘሎ እሱ እዩ እቲ ህዝቢ። ኣበይ እቲ ዝመፅእ ዘሎ እቲ ለውጢ ግን ኣብቲ ስነ ኣእምሮኣዊ ኣቋውምኡ ማለት እዩ። እዚ ናይ 60ታት ኤርትራ ሓንቲ ሕምስቲ ኤርትራ። ሕምስቲ ኤርትራ ንምንታይ ኩሉ እዩ ተሓዊስዋ? ሕምስቲ ሽመት ተሓዊስዋ፣ እቲ ቅድሚ ሕጂ ዝነበረ ኣውራጃ ተሓዊስዋ። ካልእ እዚ ከም ዓበይቲ ናይ ፖለቲካ መሳርሒ ዝመፀሉ እዩ። ዓበይቲ መሳርሒ እዩ ኮይኑ ሽዑ። ሽመት ኢልካ፣ ኣውራጃ ኢልካ፣ እንድሕር ጥዒሙካ ብዝኾነ ይኹን መንገዲ እውን እቲ ሃይማኖት ኣይፅላእን እዩ። ኣብቲ እዋን እቲ ሃይማኖት ዝዓበየ መሳርሒ ናቱ ኩሉ ይጥቀመሉ። ደገ ዘሎ ጥቀመሉ፣ ውሽጢ ዘሎ ጥቀመሉ። እቲ ቀንዲ ወሳኒ ግን እዚ ዝብለካ ዘለኹ እዩ። ሓንቲ ሕምስቲ ድኽምቲ ኤርትራ የምፅዋ። ኣብዚ እቲ ፅቡቕ ናቱ እንታይ እዩ? እቲ ብረታዊ ቃልሲ ምጅማር እዩ። እዚ እቲ ሓያል ነገር ናቱ እዩ። ኣብቲ ስነ ኣእምሮኣዊ ኣቋውማ ናይቲ ህዝቢ ምቅላስ ዝበሃል ነገር ምምፅኡ እዩ። እዚ እምፅኣ እምበር ኣብ ውሽጢ እቲ ብረታዊ ቃልሲ ንገዛእ ርእሱ ቀቢላ፣ ንኣሽቱ ቀቢላታት፣ ንኣሽቱ ናይ ቀቢላ ስምዒት ኣዝዩ ንእሽተይ፣ ናይ ብሄራት ስምዒት፣ ናይ ሃይማኖት ስምዒት ነቲ ብረታዊ ቃልሲ ሓሚስዎ እዩ ነይሩ። እዚ እቲ ስነ ኣእምሮኣዊ ኣቃውማ ናይ 60ታት ክትብሎ ትኽእል ኢኻ ትብሎ። እቲ ፖለቲካ ናቱስ ናይ ቀቢላ፣ ናይ ብሄር፣ ናይ ሃይማኖት ኩሉ ንሱ እዩ። ዋላ እቲ ከፋፍላ ናይ ሰውራ ሽዑ እንድሕር ርኢኻዮ፣ ቀዳማይ ክፍሊ፣ ካልኣይ ክፍሊ፣ ሳልሳይ ክፍሊ ተልካስ ዳርጋ ዞባታት ናይ ምምሕዳር ኢኻ ሕጂ ትጠቕሶ ዘለኻ ማለት እዩ። እዚ እቲ ናይ 60ታት ኤርትራ እዩ። ናይ 70ታት ኤርትራ ብስነ ኣእምሮኣዊ ኣቋውምኡ ኸ እንታይ ይመስል ነይሩ እንድሕር ኢልካ ክትርኢ ራብዐይቲ ኤርትራ ማለት እዩ። እወ፣ እዚኣ እታ ራብዐይቲ ኤርትራ እያ፣ ጽቡቕ ኣለኻ። እዚ ናይ 70ታት ኤርትራ ንብሎ ብስነ ኣእምሮኣዊ ኣቋውማ ናይቲ ሃገር ክንገልጾ እንድሕር ኮይንና፣ ኤርትራ፣ እታ ግዝእቲ ኤርትራ ምስ ኩሉ እቲ ዝተጠቕሰ ሽግራት ኣላ። ኣብዚ እቲ ዝዓበየ ጸጋ ምውላድ ናይ ህዝባዊ ግንባር እዩ። ሓድሽ ነገር መጺኡ ኣብ ውሽጢ እቲ ዳይናሚክስ ናይቲ ሕብረተሰብ፣ ናይቲ ብረታዊ ቃልሲ ሓድሽ ነገር መጺኡ። ምውላድ ህዝባዊ ግንባር ከም ሓደ ንእሽተይ ሓይሊ፣ እቲ ሕማቕ ናቱ ኸኣ ምጅማር ውግእ ሓድሕድ እዩ። እዚ እቲ ናይ 70ታት ኤርትራ ክኸውን ከሎ፣ ምናልባሽ እቲ ኩሉ ሽግራቱን ምውላድ ህዝባዊ ግንባርን እቲ ምርጻም ብረታዊ ቃልሲ ኸኣ ኣብ ሓድሽ ውግእ ሓድሕድ እዩ ኣትዩ። እዚ እቲ ዝኸፍአ እዋን ናይ ብረታዊ ቃልሲ ናይ ኤርትራ እዩ። ብማዕሪኡ ግን ንጽቡቕ ዕድል ናይ ኤርትራውያን 74 ደርቂ፣ እቲ ሽዑ ዝነበረ ውግእ ኩሉ ኩሉ ተደሚሩ ነቲ ስርዓት ሃይለ ስላሴ ኣውዲቕዎ። 70ታት እቲ ሓደ ጽቡቕ ናይ ታሪኽ ኣጋጣሚታት ረኺቡ፣ እቲ ኣብ ኢትዮጵያ ዝነበረ ስርዓት ተዳኺሙ እዩ። ብማዕሪኡ ኸኣ እቲ ኤርትራ እቲ ሓድሽ ተስፋ ዘሎ ወይ ተስፋ ዝህብ ውድብ ህዝባዊ ግንባር ተመስሪቱ፣ ውግእ ሓድሕድ ከኣ ምስኡ መጺኡ። ኣብዚ ናይ 80ታት ኤርትራ እንድሕር ርኢኻ፣ ውግእ ሓድሕድ ተወዲኡ፣ እዚ ናይ ህዝባዊ ግንባር ኣተሓሳስባ እንዳሓየለ መጺኡ። ብማዕሪኡ እዚ ኸኣ ነቲ ስነ ኣእምሮኣዊ ኣቋውማ ናይቲ ሃገር ሓድሽ ዕብየት ኣምጺኡሉ። ሓድሽ ዓወት ወይ ሞት፣ ቃልስና ነዊሕን መሪርን እዩ። ኩሉ ትካላት ናይቲ ውድብ፣ ሕክምና በሎ፣ ጽርግያ ምስራሕ በሎ፣ ካልእ ማሕበራዊ ጥቕሚ ነቲ ህዝቢ ብዘገልግል መንገዲ፣ ምምሕዳራዊ ትካላት ንህዝቢ ዝሓሸ ምምሕዳር ብዝህብ መንገዲ ጌርካ ምውዳቡ፣ ህዝቢ ኩሉ ዓቕሙ ክጥቀመሉ ምእንቲ ብዝጥዕመካ መንገዲ ጌርካ ንህዝቢ ምንቅሑን ምዕጣቑን። በዚ ክትሪኦ ከለኻ ወጋሕታ ናይ ናጽነት እዩ ነይሩ። እዚ ስነ ኣእምሮኣዊ ኣቃውማ እዚ ሓደ ሓድሽ ነገር ኣምጺኡ፣ እሱ ኸኣ እንታይ እዩ? ዳርጋ ናጽነት ክመጽእ ምዃኑ ሰብ ብዙሕ እምነት ሒዙ። ካብኡ ተበጊስካ ኩሉ እቲ ፕሮግራማት ናትና እንድሕር ሪኢኻ ምስቲ ኩሉ ናይ ሶቭየት ምትእትታው ምስቲ ኩሉ ገለ እቲ ሓድሽ ስነ ኣእምሮ ኣቋውማ ሒዝና ስለ ዝጸናሕና፣ ማዕረ እቲ ኩነታት ተቐይርና ዘይኮነስ ቀዲምና ስለ ዝጸናሕና፣ ሽዑ ዝኣተወ ኣጽዋር ደድሕሪ ናይ ሮሜል ኣብ ኣፍሪቃ ምእታው እቲ ዝዓበየ እሱ እዩ። ኣብ ኣፍሪቃ ዝኣተወ። እዚ ኩሉ እዚ ሓድሽ ስነ ኣእምሮ ኣቋውማ፣ ሓድሽ ኣተሓሳስባ ነቲ ኩሉ ዝመጸ ኣጽዋር ትርጉም ዘይብሉ ገይሩ። ኣንተወይ ክብለካ ከለኹ ስነ ኣእምሮ ኣቋውማ ነቲ ወተሃደራዊ ዓቕሚ፣ ነቲ ፖለቲካዊ ዓቕሚ፣ ነቲ ቁጠባዊ ዓቕሚ ናይቲ ሃገር ከራብሖ ከዳቕቖ እኽእል እዩ። ሞደሬት ትገብሮ ብድላይ መንገዲ ከከምቲ ኣመጻጽኡን መምስቲ ኩነታቱን። ኣብ ናይ 80ታት መጺእካ እንድሕር ሪኢኻ እዚ ክብለካ ዝጸናሕኩ ምዕባለ እዩ ዘምጽኣልካ። ወጋሕታ ናይ ናጽነት እውን ክትብሎ ትኽእል ኢኻ። ናይ 90ታት ኤርትራ ኣብ ክልተ መቒልካ ክትሪኦ ትኽእል ኢኻ። ሓደ ናጽነት መጺኡ እንድዩ፣ ኣብ ክልተ መቒልካ ክትሪኦ ትኽእል ኢኻ። እቲ ቀዳማይ ብድሆ ኤርትራ ኣብ ጎረባብታ ዝሮ ምስ ጎረባብታ ከመይ ገይራ እታ ኤርትራ፣ እታ ልኡላዊት ኤርትራ ከም ሓንቲ ናጻ ልኡላዊት ጎረባብታ ቅበላ። ኣብ ናይ ሃገራት ናብራ ኩሉ ሳዕ እቲ ጸገም ዝመጸካ ሓደ ሃገር ሓድሽ መጺኡ ስቕ ኢሉ ዝቕበሎ የለን። ናጻን ልኡላዊትን ኮይና ኤርትራ ክትነብር እንድሕር ኮይና መጀመርያ ጎረባብታ ቅበላ ኣለዋ። እቲ ቀዳማይ ብድሆ ናይ ኤርትራ ከኣ ከመይ ገይሮም ጎረባብታ እቕበልኣ። ብናጻ ዝቕበለካ ስለ ዘይብልካስ ከም ዝቕበሉኻ ክትገብር ትገብሮ ጻዕሪ ወይ ዝህልወካ ብድሆ እዩ። እቲ ካልኣይ ክልተ ነገር እዩ ዘጠቓቕልል። ሓደ እዚ ሒዝናዮ ዘለና ስነ ኣእምሮኣዊ ኣቋውማ ከመይ ገይሩ ናብ ቅዋማዊ ዝኾነ መንግስቲ ምህናጽ ይሕግዘና። ናተይ እቲ ስነ ኣእምሮኣዊ ኣቋውማ ናትና እዩ ሓድሽ ምምሕዳር ክንሕግዝ ዝሕግዘና። ስነ ኣእምሮኣዊ ኣቋውማና ዝደልዮ ወይ ንሱ ንዕኡ ዘንጸባርቕ ሕግን ስርዓትን ከነምጽእ እቲ ቅዋም ንብሎ ንሱ እዩ ማለት እዩ። እቲ ካልኣይ ከኣ ከመይ ገይሩ እቲ ቅዋም መሊሱ ነቲ ስነ ኣእምሮኣዊ ኣቋውማ ናትና ኣሐይሎ። መጀመርያ ስነ ኣእምሮኣዊ ኣቋውማ ናትካ ሓድሽ ቅዋም የምጻልካ። እቲ ቅዋም ከኣ ተመሊሱ ነቲ ስነ ኣእምሮኣዊ ኣቋውማ ናትካ ንምሕያል ትጥቀመሉ ማለት እዩ። እዚ እቲ ካልኣይ ጉዳይ እዩ። እቲ ቀዳማይ እንድሕር ደኣ ናይ ምንባር ቃልሲ ኮይኑ፣ ጎረባብትና ከም ዝቕበሉና ከም ናጻን ልኡላዊትን ኮይኑ፣ እቲ ካልኣይ ከኣ ብድሆ ናትና፣ ስነ ኣእምሮኣዊ ኣቋውማ ናትና ኣሐይልና ንቅዋማዊ ዝኾነ መንግስትን ምምሕዳርን ክንገብር ክንቀራረብ፣ ትካላት ናትና ከነመዓራሪ፣ ዘድልየና ሕግታት ከነጽፍፍ፣ ኩሉ እዚ ተመሊሱ ከኣ እቲ ቅዋም ነቲ ስነ ኣእምሮኣዊ ኣቋውማ ናትና ብዘሐይሎ መንገዲ ክመጽእ። ቅዋም ሓንጺጽና ኣብኡ ኢና ንቕየድ ኢልና ክንከይድ እንድሕር ኮይንና እሞ እቲ ቅዋም ከኣ ኣብ መወዳእታ ነቲ ስነ ኣእምሮኣዊ ኣቋውማ ሒዝናዮ ዘለና እንድሕር ዝቐትሎ ኮይኑ፣ ዝድምስሶ ኮይኑ፣ ተመሊስካ ኣብዚ ድሕሪት ክንጠቕሶ ዝጸናሕና መድረኽ ናይ 60ታት 70ታት ክትብሎ ትኽእል ስነ ኣእምሮኣዊ ኣቋውማታት ገጽካ ኢኻ እንዳተጎተትካ ትኸይድ። እዚ ኣዝዩ ወሳኒ ዝኾነ ነገር እዩ ማለት እዩ፣ ነቲ ሃገር ክቕጽል እንድሕር ኮይኑ። ከምቲ ኣንተ እውን ተንኪፍናዮ ዝሓለፍና፣ ዓንዲ ሕቖ ቅዋም ናይዚ ሃገርና፣ እቲ ዓንዲ ሕቖ ናቱ እቲ ህዝባዊ ጸጋታት እዩ። ህዝባዊ ጸጋታት ዘይብሉ ጥዑይ ቅዋም ክገብር ኣይክእልን እዩ። ጽቡቕ ዲሞክራሲ እንተደሊኻስ መጀመርያ ክትገብሮ ዘለካስ ሓያል ስነ ኣእምሮኣዊ ኣቋውማ፣ ሓያል ጸጋታት፣ ህዝባዊ ጸጋታት ከተማዕብል ወይ ሲቪክ ቨርቹስ ዝበሃል ከተማዕብል ክትክእል ኣለካ። ብዘይ ሲቪክ ቨርቹ ዝኾነ ይኹን ዓይነት ቅዋም ህይወት ዘለዎ ነገር ከምጻልካ ኣይክእልን እዩ፣ ወይ እቲ ትደልዮ ዲሞክራሲ ከምጻልካ ኣይክእልን እዩ። እቲ ዘሕዝነካ እንታይ እዩ? ሰብ ንቅዋም በይኑ ጠልጠል ኣቢሉ እዩ ዝሪኦ። ብየማን ብጸጋም እንታይ ኣሎ፣ እንታይ ዓንዲ ሕቖ ከማን ክርኢ ብዙሕ ሰብ ዝኽእል ኣይኮነን። ቅዋም ናይ ሕግታት ኣሰራርዓ ጥራሕ ዝመስሎም ብዙሓት ኣለዉ። ዓንዲ ሕቖ ናይ ቅዋም ብቐንዱ፣ ነቲ ቅዋም ዓንዲ ሕቖ ዝኾኖ እቲ ሲቪክ ቨርቹስ ዝበሃል ኣብ ህዝብታት ትኹስኩሶ ጸጋታት እዩ። ዓንዲ ሕቖ ናይ ሓደ ቅዋም እምበር ህያብ ናይ ጠበቓታት ኣይኮነን። እዚ መብዛሕትኡ ቅዋማት ኣብ ኣፍሪቃ ክሰርሕ ኣይከኣለን፣ ኣፍሪቃ ኣይማዕበለን፣ ከምዚ ኣይኮነን ኢልካ በቲ ሓደ ክትዛረብ ትኽእል እያ። መብዛሕትኡ ካልእ ናይ ኤውሮጳ ሃገራት ከዓ ካብ ዓዲ እንግሊዝ ጀሚርካ ሓያል ቅዋም ስለ ዝነበሮም ዳርጋ ንምሉእ እዚ ዓለም ብሪቲሽ ኤምፓየር ሒዝዎ ነይሩ። ናይ ኣሜሪካ ቅዋም ሓያል ስለ ዝነበረ ኣሜሪካ ቀስ ብቐስ ኣብ ሓይሊ ደረጃ ክበፅሕ ክኢሉ። ቅዋም ኣብ ኣፍሪቃ እንታይ ኮይኑ ዘይሰርሐ እንድሕር ክትብል ኮንካ ሓደ ቀሊል መግለፂ ጥራሕ እዩ ዘለዎ። ኩሉ ሳዕ ዓንዲ ሕቆ ናይ ሓደ ቅዋም እቲ ህዝባዊ ጸጋታት እዩ። ሓያል ህዝባዊ ጸጋታት ከማዕብል ዝኽኣል ሃገር ሓደ ግብራዊ ዝኾነ ክሰርሕ ዝኽእል ምዕባለ ከምፅእ ዝኽእል ቅዋም ከምፅእ ይኽእል እዩ። እንድሕር እቲ ህዝባዊ ጸጋታት ዘየሎ ኮይኑ ግን መሰረቱ እቲ ቅዋም እውን ትርጉም የብሉን። ሒዝካዮ ጥራሕ ኣብኡ ከተሪኦ ንፕሮፓጋንዳ ንPR ክጠቕመካ ክእል እዩ። ከምዚ ንብል ኣለና፣ ክመፀልካ ይኽእል። እቲ ቅዋም ቋሚ ዘይኮነ ዝበሃል ከዓ ንሱ እዩ። እቲ ህዝባዊ ጸጋታት እንዳዓበየ ክኸይድ ከሎ፣ እንዳበዝሐ ክኸይድ ከሎ፣ እቲ ቅዋም ከዓ እንዳተቐየረ ይኸይድ። ኣብ ታሪክ ናይ ኣሜሪካ እንድሕር ርኢኻ ሲቪክ ቨርቹስ እንዳበዝሐ ምስ ከደ ንስሌቨሪ ንምጥፋእ ውግእ ተኻይዱ። እዚ ክንደይ ዓመት ይወስድሉ? ቅዋም ናይ ኣሜሪካ ኣብ 1789 እዩ ጸዲቑ። ስሌቨሪ ኣብ ኣሜሪካ ክጠፍእ፣ ኣብርሃም ሊንከን ዲክሌር ክገብር ከሎ ግን ብ1865 እዩ። ናይ ክንደይ ዓመት ፍልልይ ኣለዎ ኢልካ እንድሕር ሓሲብካ ዳርጋ ናይ 75 ዓመት ፍልልይ ኣለዎ። እቲ ህዝባዊ ጸጋታት እንዳማዕበለ ኣብ ዝኸደሉ እዋን ከዓ ሓድሽ ቅዋም ኣድልየካ ማለት እዩ። ስለዚ እቲ ቅዋም እንዳማዕበለ እንዳተለወጠ ኸይድ። ቅዋም ቋሚ ኣይኮነን፣ ዝምዕብል እዩ፣ ዝቕየር እዩ ክበሃል ከለኻ ኩሉ ሳዕ ንቅዋም ዝግፍሖ፣ ዝመጦ፣ ዝዕርዮ እቲ ዕብየት ናይቲ ህዝባዊ ጸጋታት እዩ። ህዝባዊ ጸጋታት ተሎ ነቲ ቁጠባ ከማዕብሎ እዩ፣ እቲ ቁጠባ ተሎ ኮይኑ እቲ ሕግታት ክበዝሕ፣ እዚ ተኣሳሲሩ ዝኸይድ እዩ። ኣጸቢቕና ክንርድኦ ዘለና ንሓደ ከምዚ ሕጂ ሒዝናዮ ዘለና ህዝባዊ ጸጋታት፣ ከምዚ ሕጂ ሒዝናዮ ዘለና ስነ ኣእምሮኣዊ ኣቃውማ ከነምጽእ ኤርትራ ማእለያ ዘይብሉ መስዋእቲ እዩ ከፊሉ። ኣብ ውሽጢ ዝሓለፈ ናይ ክልተ ወለዶ ከምቲ ኣንተ ይጠቐስኮ ካብ ነፍሲ ወከፍ 35፣ 38 ኤርትራውያን ዋላ እንድሕር ሕጂ እኳ ነዳቕቆ ተኾንና መጽናዕትና እንዳማዕበልናዮ ንኸይድ ተኾንና ኣብ ነፍሲ ወከፍ 35፣ 38 ኤርትራውያን ሰብኣይ፣ ሰበይቲ፣ ቆልዓ ደሚርካ ሓደ ኤርትራዊ ክንከፍል ክኢልና ኣለና። እዚ ከቢድ ዋጋ እዩ። ሓደ ወለዶ ከም ወለዶ ብጥርኑፍ ውልቀ ሰባት ዝኸፍሎ መስዋእቲ ውሑድ እዩ፣ ትርጉም ከዓ የብሉን። ወለዶ ከም ወለዶ ከም እኩብ ንኸምዚ ዝኣመሰለ መስዋእቲ ክኸፍል ቅሩብ እንድሕር ኮይኑ ኣብ ነዊሕ እዋን ኣማዕቢሎ ከም ባህሊ ናቱ ገይሩ ከዓ ወሲድዎ። እዚ ሓያል ስነ ኣእምሮኣዊ ኣቃውማ ከምፅእ ይኽእል፣ ሓያል ህዝባዊ ጸጋታት ከምፅእ ይኽእል፣ ሓያል ቅዋም ከምፅእ ይኽእል፣ ሓያል ሃገር ከዓ ክሃንፅ ይኽእል ይኸውን። እዚ ኩሉ ተኣሳሲሩ ዝኸይድ እዩ። ኣብ ታሪክ ናይ ቃልስና ምስ ኢትዮጵያ እንተሪእኻ ከዓ እዚ እቲ መጀመርያ ዝመፅእ። ነዛ ንእሽተይ ተሪፋትና ዘላ ከም ዝበልክያ እዚ ናይ ሓይሊ ስትራተጂ ከመይ ጌርና ኢና ንቃለሶ? ቅድሚ ሕጂ ተቃሊስና ኢና። በዚ ከዓ ኢና ተቃሊስና፣ በዚ ክገልፆ ዝፀናሕኩ። ፅባሕ ክንቃለሶ እንድሕር ኮይና እዚ እዩ። እዚ ፅቡቅ ጌርና ፈሊጥና፣ እዚ ፅቡቅ ጌርና ሒዝና እንድሕር ክንከይድ ኮይና እታ ንእሽተይ ተሪፋትና ዘላ፣ ምዕቃና ከማን፣ ከምዚኣ ክትብላ ተፀግመካ ኣብ ውሽጢ እቲ ዝሓለፍናዮ ነዊሕ ጉዕዞ እታ ንእሽተይ ተሪፋትና ዘላ ናይ ሓይሊ ስትራተጂ ናይ ኢትዮጵያ ንምስባሩ ካልእ በቲ ቅድሚ ሕጂ ዝተባሃለ ኮሌክቲቭ ንኩላትና ዝጠቕመና ኣተሓሳስባ ሒዝና ክንከይድ ሞር ኣብ ኮሌክቲቭ ሴኩሪቲ ብናይ ሓባር ኮይንና ክነምፅኦ ንኽእል ፀጥታ ክንሓስብ ዝደፍኣና ነገር ከነምፅእ ንእሽተይ ቁርብቲ እያ ተሪፋትና። ነዚ ናይ ሓይሊ ስትራተጂ ዝበሃል ክንሰብሮ እዚ ተሪፉና ዘሎ ምናልባሽ ኣብ ማሕበራዊ ስነ ፍልጠት ወይ ኣብ ሶሻል ሳይንስ ክትዕቁኖ ትኽእል ነገር ብጣዕሚ ፀቢብ እዩ። እንታይ ከምዚ ክገልፆ ዝፀናሕኩ እቲ ኣንፕሬዲክታብሊቲ ሂስትሪ ዘምፅእ እቲ ትሪኦ ኣይኮነን ዘምፅእ። ኣብ ሂስትሪ ኣብ ታሪክ እቲ ዘይትሪኦ እቲ ኣንደርካረንት እዩ ኩሉ ሳዕ ለውጢ ዘምፅእ። እዚ ስለ ዝኾነ ትዕቁኖ ነገር ኩሉ ሳዕ የፀግመካ እዩ። እቲ ኣረጋጊፅካ ክትዛረበሉ ትኽእል ግን ኣብ ውሽጢ እቲ ነዊሕ ጉዕዞ ነዚ ናይ ሓይሊ ስትራተጂ ናይ ኢትዮጵያ ዘሎ ምንስባር ሓንቲ ንእሽተይ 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 ነገር ጥራሕ እያ ትተርፈና። ንሳ ከዓ ብከምዚ ክገልፆ ዝፀናሕኩ ጌርና ኢና ክንከዳ ንኽእል። ሕጂ እዚ ነዊሕ መግለፂ ሂበካ ክኸውን ይኽእል። ንምንታይ እሱ ከዓ ዓቕምና ኣበይ ከም ዘሎ ብንፁር ክንፈልጥ ከም ዘለና ከም ኤርትራውያን መጠን ሓደ ሲ ዓቕምና እንታይ ከመይ ገይሩ እቲ ዓቕምና እንዳተቃየረ መፂኡ? እንታይ ስለ ዝተቀየረ እዩ ተቃይሩ? ፅባሕ ከማን ክንዕወት ኢና፣ መወዳእታ እዚ እቲ ጉዕዞ ዘብለና እንታይ ሒዝና ኢና? ሓደ ብመድፍዕ፣ ብነፋሪት፣ ብብዝሒ ሰብ፣ ብገንዘብ ክስበር ዘይክእል ሓያል ናይቲ ህዝቢ ስነ ኣእምራዊ ኣቋውማ እዩ። እዚ እንድሕር ሒዝካ ኩሉ ነገር ከምዚ ክገልፀልካ ዝፀናሕኩ በብሓደ መስርዕ ሒዙ ምስ ግዜ ኩሉ ነገር ዝመፅእ እዩ። ነዚ ፎር ግራንትድ ክንወስዶ ይብልና ኣለና እሞ ንደቅስ ኣይኮነን። ከምቲ ቶማስ ፔን ነዊሕ እዋን ገብር ዝበሎ፣ እዚ ፎር ግራንትድ ዝውሰድ ነገር ኣይኮነን። ንግሆ ምሸትን እንዳሓለኻዮ ክሰርሓሉ ዝግብኣካ፣ ክትደኽመሉ ዝግብኣካ ሓያል ዝኾነ ነገር እዩ። ማለት ኣብቲ መወዳእታ እንታይ ኢኻ ክትብሎ ትኽእል? ሃገራት ስለምንታይ እዮም በዓል ሶማልያ ከምዚ ኮይነን? ስለምንታይ እያ ኮንጎ ከምኡ ኮይና? ስለምንታይ ሴራሊዮና ከምኡ ኮይና? ዕጫ ስለ ዝበፅሐን ኣይኮነን። መሰረቱ ነዚ ክንገልፆ ዝፀናሕና ነገር ፅቡቅ ጌርካ ሒዝካ ክሰርሕ ዝኽእል ዓቕሚ ክሳዕ ዘይመፀ ኣብቲ ሃገር፣ እዚ ሃገራት እዚ እቲ ክሓልፎ ዝግብኦ ነገር ክሓልፎ እዩ። እቲ ዕንወት ድዩ፣ እቲ ሞት ድዩ፣ እቲ መስዋእቲ ድዩ፣ ኩሉ ዝሓልፎ እዩ። ኩሉ ዝኸፊልካ ንሕና እውን መስዋእቲ ከፊልና ኢና፣ ንሶም እውን ንኸፍሉ ኣለዎ። ናትና ንኸፍሎ ዘለና መስዋእቲ ንሓደ ነገር ንሃንፅ ከም ዘለና እንዳፈለጥና ኢና። ከምቲ ኣንቶ ዝበልኮ our way of nation building። ኣብ በዓል ሶማል፣ ኣብ በዓል ሴራሊዮን ዝጠፍእ ዘሎ ሰብ እውን ቀሊል ኣይኮነን። ኣብ መወዳእታ እንድሕር ሓደ ማሕበር ስነ ኣእምራዊ ኣቋውማ ናይቲ ሃገር ከተማዕብለሉ ትኽእል መሳርያ ጌርካ ዘይተጠቒምካሉ መስዋእቲ ኩሉ ሳዕ ኣብ መወዳእታ ነቲ ሃገር ከጥፍኦ ክእል እዩ። ብማዕሪኡ ከዓ ዋጋ ክብሪ ናይቲ ሃገር ምስ ማሕበር ስነ ኣእምራዊ ኣቋውማ እዩ ዝኸይድ። ዝሓየለ ስነ ኣእምራዊ ኣቋውማ ዘሎ ዋግኡ ኩሉ ሳዕ ክቡር እዩ። ድኹም ስነ ኣእምራዊ ኣቋውማ ዘሎ ዋጋ እውን የብሉን። ዋላ ሓደ ሰብ ኣብ ኮንጎ ከይዱ መሬት ክዕድግ ዝኽእል የለን፣ ገንዘቡ ከፊሉ። እንታይ እቲ ገንዘብቲ ኣብ ቦትኡ ይኮነን። በዚ ሕጂ ዘሎ ኮንጎ ኣይትኸዶን እያ። ሓያል ስነ ኣእምራዊ ኣቋውማ ተለዎ ግን ሰብ ገንዘቡ ሒዙ መፅዩ እቲ ዘጥፍእ ከጥፍኦ ከሎ፣ ክብሪ ናይ ሃገር፣ ክብሪ ናይ ሓደ መሬት ዝዓቢ ዝጎድል ኣብ ስነ ኣእምራዊ ኣቋውማ ናይቲ ሃገር እዩ። ከምቲ ኣንተወይ ዝበልኮ ከዓ ውግእ ኩሉ ሳዕ ውግእ ናይ ኣፅዋር፣ ውግእ ናይ ሰራዊት ዘይኮነ፣ ውግእ ናይ ስነ ኣእምራዊ ኣቋውማ እዩ። ንሕና ክንሃንፅ፣ እቲ ካልእ ክብትን ኣብ ንገብሮ ምርብራብ ኣብዚ እቲ ውግእ። ነዚ እንድሕር ፅቡቅ ጌርና ፈሊጥናዮ፣ ተዓጊስና እቲ ክንከዶ ዝግብኣና ጉዕዞ ክንከዶ ንኽእል ኢና። ሕራይ፣ እዚ ዝሃብካና መግለፂ ኣዝዩ ሰፊሕን መሃርን እዩ። እሞ ብዛዕባ ኤርትራን ኢትዮጵያን ኣብዚ ወዲና፣ ቀፂለ ብዛዕባ ውሽጣዊ ኩነታትና ክሓተካ። እዚ ኸዓ እንታይ እዩ? ህዝቢ ኤርትራ ብመሪሕነት መንግስቲ ኤርትራ ሰለስተ መጠነ ሰፊሕ ወረራት ኣፍሺሉ ውሽጣዊ ኩነታቱ ንምምዕራይ ኣብ ዝተበገሰሉ እዋን ካልእ ውግእ እዩ ተኸፊትዎ። እዚ ውግእ እዚ ኸዓ ብመጀመርታ ብጉጅለ 13 ዝፍለጡ ወይ G13 ዝፍለጡ እዩ ተፈንዩ። ቀፂሉ ዝበርትዐ ውግእ ብG15 ተፈንዩ። እዚ ኩሉ ምስ ፈሸለ ኸዓ ናይ ዲፕሎማሰኛታት መጥቃዕቲ ተፈንዩ፣ ክሳብ ሕጂ እውን ይቕፅል ኣሎ። ነዚ ኣጨናቒ ኩነታት እዚ መንግስቲ ኤርትራ ብኸመይ እዩ ዝኣልዮ ዘሎ? ዋላ እኳ መበል 14 ኣኼባ ባይቶ ዝርዝር ክወሃብ ወሲኑ እንተሎ፣ ኣመፃፅኣን ኣተሓሕዛን ናይዚ ምንቅስቃስ እዚ ወይ ናይ G13 ናይ G15 ዝበሃል ከመይ ከም ዝኾነ ሓፈሻዊ ስእሊ ተትበና ፅቡቅ ምዃነ መስለኒ። ከምዚ ዝበልካ ዳርጋ እዚ ምንቅስቃስስ ዝሓለፈ ዓመትን ፈረቓን ከባቢ ከይዱ ኣሎ። ኩላትና እውን ነዚ ምንቅስቃስ ክንሪኦ ፀኒሕና ኣለና። ኣብዚ እንታይ እየ ክብል ዝደሊ ኣነ፣ ኣብ ሰለስተ ከፊለ ምርኣኾ። ከምቲ ዝበልካ እቲ ሰፊሕ መግለፂ እቲ ማእከላይ ሽማግለ ተዛርበ፣ እቲ ኣብ ኣኼባ ማእከላይ ሽማግለ ተዘርበ ባዕሉ እቲ ፅሑፍ ክመፅእ ስለ ዝኾነ ብውሳኔ ናይ ማእከላይ ሽማግለ ኩሉ ህዝቢ ክፈልጦ ክእል ክኸውን እቲ ዝርዝራቱ። ኣነ ብሰለስተ ነጥቢ ክዛረብ ምደለኹ ነይረ። ሓደ እቲ ዘይኮነ፣ ከምዚ ኣብዚ ሓሓሊፍካ ካብቶም ትረኽቦም ትሰምዖ እቲ ዘይኮነ ዘሎ ነገር ብዛዕባኡ ክዛረብ እፈቱ ኣነ። እቲ ካልኣይ እቲ ዝኾነ ኸ እንታይ እዩ? እቲ ሳልሳይ ምናልባሽ እቲ ክግበር ዘለዎ እንታይ ኢልካ ሳብ ሰለስተ ክምቅል እኽእል ይኸውን። እቲ ዘይኮነ ወይ እቲ ዘየለ፣ እዞም ሰባት እዚኣቶም ሰለይቲ ናይ ወያነ እዮም ነይሮም፣ ምስ ወያነ ኮይኖም እዮም ዝሰርሑ ነይሮም፣ ንሃገር ጠሊሞማ፣ ኩሉ ዘድሊ ሓበሬታ ንወያነ እንዳሃቡ ሃገር ከም ትሰዓር ገይሮም ዝበሃል ኣዝዩ ብኽፉእ መልክዓት ናቱ ክትገልጾ ምፍታን ኣሎ። ካብኡ ተበጊስካ ከዓ እቲ ክበሃል ዝድለ ዘሎ ከምዚ ስለ ዝኾነ ጽባሕ ክርሸኑ እዮም፣ ጽባሕ ክርሸኑ እዮም፣ ጽባሕ ክርሸኑ እዮም፣ ጽባሕ ክርሸኑ እዮም። እዚ ነቲ ህዝቢ ዝያዳ ምሽቓል ምፍጣር ዝግበር እቲ መንግስቲ ዘይበሎ፣ ሓቂ ዘይኮነ ነገር እዩ። ኣነ እዚ ብዙሕ ኣይገርመንን እውን። ንምንታይ ኣብዚ ብዙሕ ከባቢታት ከድና ክንዛረብ ከለና ገሊኦም ብዛዕባ ሂውማን ራይትስ ዝዛረቡ፣ ገሊኦም ብዛዕባ ዲሞክራሲ ዝዛረቡ። እሞ እንታይ እዩ እቲ ዘረባ ተበልካ ብዛዕባ ኣብ ቀርኒ ኣፍሪቃ ዘሎ ጉዳይ ክትዛረብ፣ ብዛዕባ ኣብ ከባቢና ዘሎ ክትዛረብ ተኾይንካስ፣ ዋ፣ ኣብዚ ከባቢና ህዝቢ ዝሸጠሉን ዝዕደገሉን ብቐንዱ ባርነት ዘለዎ ሱዳን ኣሎ። ምስ ኩሉ እቲ ክፉእ መልክዓት ናቱ ዝኸፍአ ዝበሃል ኣብ እዚ ዘለናዮ ክፍለ ዘመን ዘሰንብድ ታሪኽ። ካብኡ ሕሊፍ ኢልካ እንድሕር ርኢኻ ትማል ትማል ኣብ ማእከል ጽርግያታት ናይ ኣዲስ ኣበባ ልዕሊ 40 ሰብ እዩ ተረሺኑ። ምስዚ ናይ ፖለቲካ ምንቅስቃስ ዝተኣሰረ ብዙሓት ሰባት ተኣሲሮም እዮም። ኣብ ሕጊ ኣብ ፍርዲ ዝቐረበ ሰብ እውን ዘሎ ይመስለኒ። ኣፓርታይድ ብዝኸፍአ መልክዑ ኣብ ኢትዮጵያ ኣሎ። እቲ ዝኸፍአ ክበሃል ዝከኣል መልክዑ እዩ። ብዛዕባ እዚ ኣነ ዝዛረብ ዘሎ ሰብ እውን ኣይመስለንን። እቲ ዘገርም ነገር ከዓ ንሱ እዩ። እንተ ደኣ ብዛዕባ ፍትሒ፣ ዲሞክራሲ፣ ግስጋሰ፣ ምዕባለ ኮይኑ ክዝረብ፣ ብፍላይ ከዓ ነዚ ከባቢና ዝምልከት ንዓይ ዝኾነ እዩ ዝረኣየኒ። ብዛዕባ ናይ መንግስታት ዘለዎን ኣጠማምታ ኣብ መሰላት ዝበሃል ትማል ትማል ኣብ ኣሜሪካ ቅድሚ 30 ዓመት ኣብዚ ዓዲ ዝነበረ ናይ ጸሊምን ጻዕዳን ኣፈላላይ እዚ ኩሉ ኣብ ደቡብ ኣሜሪካ ዝነበረ በዓል ሞንትጎመሪ፣ በዓል ማርቲን ሉተር ኪንግ ክቃለሱ ከለዉ ዝነበረ ኩነታት ናይ ሲቪል ራይትስ ኩላትና ንፈልጦ ኢና። ሓደ ሃገር ናብ ዲሞክራሲ ገጹ ክኸይድ ኩሉ ግዜ ምስ ግዜ እንዳተመጠጠ እንዳማዕበለ ዝኸይድ እምበር ስንኩት ውዱእ ነገር ዝበሃል ነገር የለን። ግን ካብኡ ናብኡ ከምዚ ክገልጾ ዝጸናሕኩ ኣብ ከባቢና ዝዛረብ ሰብ ኣፉ ከፊቱ ብዛዕባ ዲሞክራሲ፣ ብዛዕባ ቅዋም፣ ብዛዕባ ፍትሒ ባርነት ኣለዉ ብዓብዩ። ካብኡ ዝኸፍአ ብዘስካሕክሕ መንገዲ ትማል ትማል ተምሃሮ ማእከል ጽርግያ ተቐቲሎም እዮም። ካብኡ ናብኡ ብዙሓት ተኣሲሮም ኣለዉ። ኖ እቶም ተምሃሮ ናዕቢ ስለ ዝገበሩ እዮም። ኖ እቶም ተኣሲሮም ዘለዉ ናይ ኣልባንያ ኮሚኒስት ስለ ዝኾኑ እዮም። ኖ ከም ስለ ዝኾኑ እዮም ኢልካ ዝግበር መመኽነይታ እዚ ኩሉ ከምዚ ኣንቶይ ኣብቲ ናትና ኣትየ ዝገልጸልካ ዝነበርኩ እቲ ዘይኮነ ነገራት እዩ። ብዛዕባ እዚ ብዙሕ ዘጨንቕ ነገር እውን የብልናን። ንሕና እቲ ዝኾነን እቲ ዘሎን ምግላጽ ከምቲ ዝጠቐስኮ ዓብየና ኮይኑ። እቲ ማእከላይ ሽማግለ ኣኼባ ገይሩ ዝተዛረበሉ ነጥብታት መጀመርያ እቲ ኣብ ትሕቲ መኸተን ተንበርካኽነትን ዝብል ኣርእስቲ እዩ ኣርእስቲ ተኸፊቱ። መኸተ ተንበርካኽነት ዝብል ኣርእስቲ እዚ ሰፊሕ ክትዓት ተገይሩሉ። እቲ ዝቐረበ መግለጺ ሕጽር ኣቢለ ክገልጸልካ እንተኾይኑ፣ ውግእ እናተገብረ ከሎ ኣብ ውሽጢ እቲ ሳልሳይ ወራር ማለት እዩ፣ ካብ ኤርትራ ናብ ኢትዮጵያ ናብ ወያነ ማለት እዩ ዝተላእከ ሓደ ደብዳቤ ኣሎ። ውግእ ደው ከተብልዎ ንስኻትኩም፣ ንሕና ከዓ እቲ ጸገም ድሕር ኢሳያስ ኮይኑ ንኢሳያስ ከነውርዶ ዝብል ሓደ ደብዳቤ እዩ። እዚ ደብዳቤ እዚ ኣብ ስርዓት ኢትዮጵያ ምስ በጽሐ፣ ወያነ ከዓ ኖ ንሕናስ ኣስመራ ክንኣቱ ኢና፣ መወዳእታ እቲ ዝዋፅእ ኢድካ ምሃብ እምበር ኣስመራ ኣብ ንኣትወሉ እዋን ሕጂ ውግእ ጠጠው ኣቢልና ንስኹም ከም ዝግበሩ ንስኹም ከም ዝግበሩ ክንብል ኣይኮነን ዝብል መልሲ ገይሩሉ። ኣብ መወዳእታ እቲ ጉዳይ በዚ ተወዲኡ ማለት እዩ። እዚ ኣብ መንጎ እቲ ውግእ እዩ። ካብኡ ተበጊስካ እውን ካልእ ሓበሬታ ምስ ዝተኣሳሲሩ ዝመፀ ዝኾነ ሕማቕ ነገር ተመፀ ባፅዕ ጌርካ ምኻድ ስለ ዘዋፅእ፣ መርከብ ቀሪብካ ምፅናሕ ዝብል ከም ኣርእስቲ እውን ኣብኡ ተዘርበሉ እዩ። እቲ መርከብ ጌርካስ ነፍስኻ ተውፅእ ትኽእል ዋላ ዝኾነ ካልእ ክትገብር ትኽእል ማለት እዩ። እዚ እቲ ኣብ ማእከላይ ሽማግለ ዝቐረበ ሓደ ዓቢ ነጥቢ እዩ። ነዚ ስጉምቲ እዚ እዩ ከዓ ማእከላይ ሽማግለ እዚ ስጉምቲ እዚ ካብ ራዕዲ ዝመፀ ስጉምቲ እዩ፣ ናይ ተንበርካኽነት ስጉምቲ እዩ ኢሉ ከም ኣርእስቲ ዝተዛረበሉ። ኣብ መወዳእታ ከምቲ ንፈልጦ እቲ ወራር ኣይሰለጠን። ውድእ ምስ በለ እቲ ወራር እቲ ቀዳማይ ዘጋጠመ ኖ እዝን እዝን ነይሩ። ምናልባሽ ዓቕሚ ናይ ወያነ ኣጋኒንካ ተራእዩ ክኸውን ይኽእል እሞ ከምዝን ከምዝን ኣጋጢሙ ኢልካ ሽዑ ሽዑ ነቲ ዘሎ ጉዳይ ንምእላዩ መንገዲ ንምትሓዙ ምተኻእለ ነይሩ። እቲ ሕማቕ ናይቲ ነገር እንታይ እዩ? እቲ ጌጋ ብጌጋ ክትእርሞ ምፍታን እዩ። ከምቲ ኩላትና ንፈልጦ ምናልባሽ እዚ ምስጢር ተባሂሉ ተታሒዙ ዝነበረ ጉዳያት ናይ ተንበርካኽነት ሰብ ኣይፈልጦ ንኸውን። እቲ ቀዳማይ ሰብ ዝፈለጠ ብዛዕባ ዝኾነ ይኹን ነገር ግን ናይዞም G13 ምንቅስቓስ እዩ። እዚ እቲ ቀዳማይ ዝመፀ እዩ። እዚ ምንቅስቓስ እዚ ነጥብታት ሰሪዕካ ሓደ ክልተ ሰለስተ ኢልካ ነጥብታት ብዛዕባኡ ምእታው ኣይኮነን። ሓደ ዕላማ እዩ ዘለዎ እቲ ምንቅስቓስ እቲ። ሕጂ እውን ብፍላጥ ድዩ ተገይሩ ብዘይፍላጥ ዝምልከቶ ሰብ ፈልጠሉ። ኩሎም እቶም ኣብኡ ኣትዮም ዘለዉ ሰባት እውን ነናቶም ታሪኽን መበገስን ኣለዎም። ከም ውልቀ ሰባት መፂእካ ክትሪኦም ከለኻ ኣጠቓሊልካ ዝዝረብ ከምዚ እዩ ከምዚ ኢልካ ነቶም ውልቀ ሰባት ዝህሉ ይመስለንን ኣነ። ብምሉእ እቲ ሓሳብ ናይ G13 ግን እንድሕር ርኢኻያ ህዝባዊ ናዕቢ ምፍጣር እዩ። እታ ወያነ 3 ዓመት ዝደኸመትላ ዘረባ ኢሳያስ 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 ኢሳያስ፣ ድሓር ካብ ግዜና እዚ ጀሚርካ ፖለቲካ 10 ሰዓት ተደጊምካ ለውጢ ምፅእ እዩ ዝበሃል ናዕቢ ከለዓዕል ይኽእል እዩ፣ ኣተሓሳስባ ናይ ህዝቢ ክቕይር ይኽእል እዩ ዝበሃል ኩሉ ሳዕ ንቡር ነገር ስለ ዝኾነ ነዚ ኣምፂእካ ኣብ ኩሉ ዓድታት ኣኼባ ድሕሪ ኣኼባ እንዳተገብረ ሃገር ክትእረም፣ ሃገር ክትመሓየሽ፣ ሃገር ከምዚ ክትገብር፣ ሃገር ክልቲኡ ኣንፃር እዩ። ሃገር ክትእርም ካሊእ እዩ። እዚ እቲ ምንቅስቓስ ግን ሃገር ንምዕናውን ንሃገር ንምድኻም እዩ። ሓደ ማሲኑ ካብ ቀጻሊ ናይ 3 ዓመት ውግእ እሞ እቲ ዝኸፍአ መልክዕ ናይ ውግእ ብደረጃ ናይ ኣፍሪቃ ክትሪኦ ከለኻ ዝዋጋእ ዘሎ ህዝቢ ካብዚ ኹናት እዚ ወፂኡ ምስ ኩሉ ድኻማቱ ምስ ኩሉ ቁስሉ ስውኣቱ ከይቀበረ እዚ እቲ መንግስትና ኢልካ ምዝራብ ሓደ ዘሕፍር ታሪኽ ኣብ ውሽጢ እቲ ምዕራፍ ናይ ኤርትራ እዩ። እቲ ቀዳማይ ዝተገብረ ጌጋ ፈሊጥናዮ ኣለና። እዚ ካልኣይ እዚ እቲ ዝኸፍአ እዩ። መዓስ እዩ ሰብ ደኺሙ ዘሎ? መዓስ እዩ ሰብ ሓሚቑ ዘሎ? መዓስ እዩ ሰብ ኣብቲ ዝኸፍአ ደረጃ ናይ ምክልኻል ብቕዓቱ ዘሎ ኢልካ መሪፅካ ካብታ ውግእ ውፅእ ምስ በለ ነቲ ዝደኸመ ሃገር መመሽካ ንምትካሙ ዝተገብረ ስራሕ እዩ። እቲ ዕላምኡ ከዓ ሓንቲ ሓደ ህዝባዊ ናዕቢ ምፍጣር እዩ። ትኪ ናይቲ መዳፍዕ ኣብ ኤርትራ ኣሎ። ሽዑ ሽዑ እቲ ኹናት ተወዲኡ። ነዚ እንዳረኣኻ ከለኻ ህዝቢ ክለዓዓል ኣኼባ ድሕሪ ኣኼባ ክግበር ኮታ እቲ ሓሳባት ዝነበረ ካሊእ እዩ። ብውሕድ እቲ ዝወፀ ወረቐት መበገሲ ጌርና እንድሕር ክንዛረብ ኮይና እዚ እቲ ክገልፆ ዝፀናሕኩ እዩ። ኣብቲ ዝሓመቐ እዋን ንኤርትራ እዚ ዘረባ እዚ መፅዩ። ኣብ ውግእ ከሎ ዝተባህለ ነገር ገዲፍካ እዚ ካልኣይ ምዕራፍ እዚ እንድሕር መፂእካ ኣብ ሕማቕ ህዝቢ ኤርትራ ገንዘቡ 24 ሰዓት ከይደቀሰ ኣብ ኣፍ ደገ ናይ ፓርላማ፣ ናይ ኮንግረስ፣ ናይ ባይቶ ኣብ ቁሪ ተፀጢሑ እዩ ዝውዕል ነይሩ። እዚ ዝገብር ዝነበረ ህዝቢ ከምኣ ኢሉ ውግእ ተወዲኣ ሕጂ እንቋዕ ዕረፍና ኢሉ ገዝኡ ከይኣተወ ከዕርፍ እናተበገሰ ከሎ ከምዚ ክገልፆ ዝፀናሕኩ ክዋጋእ ዝፀንሐ ኣብ ህዝቢ ተዘናቢሉ ፈቐድኡ ተደርብዩ ኣብ መፅለሊ ዝረኸበን ዘይረኸበን ፋሕ ኢሉ ከሎ ምፅእ ኢልካ ከምዚ ክገልፆ ዝፀናሕኩ ኢሳያስ፣ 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 ኢሳያስ እንታይ እሞ ተደጋጊሙ እዚ እንታይ ከምፅእ? ኩሉ ሓንቲ ናዕቢ ዕግርግር ምፍጣር እዩ። እንታይ ኮይኖም ኣታ እዚኣቶም? እንታይ ወሪድዎም? ተባሂሉ መወዳእታ ንፕረሲደንት ክንረክብ ረኺቦሞ ከዓ ንፕረሲደንት እንታይ እዮም ወሪዶም? እንታይ እዮም ኮይኖም? ኣብ መወዳእታ እቲ ዝረኣናዮ ኣብኡ የዕረፈን ኣብ ውሽጢ እቲ G13 ናይ ብሓቂ እቶም ቁኑዓት ኤርትራውያን ብፅቡቕ ድልየት ብፅቡቕ መንፈስ እወ ኣድልዮ እዩ ሃገርና ኢሎም ዝሓሰቡ በይንና ኣባይና ፀኒሕና ብካልእ መንገዲ ኢና ክንከይድ ፀኒሕና እምበኣር ስሒብና ኣለና ንሕና ንሃገርና ከዓ ብጥዕመና መንገዲ ንኽሕስ ኢሎም ዓቕሞም ብዘበርከተሎም ካብዚ ዓቢ ተመክሮ ዝተማሂሮም ነቲ ሃገር ኣብ ምክልኻል ኩሎም ተዋፊሮም ኣለዉ። እቲ ዝበዝሕ ካብኦም ማለት እዩ። እዋ ድሕሪኡ ዝመፀ ብዓቢኡ እቲ ዝበሃል ዝነበረ ኣብ ናይ G13 እውን ንሱ እዩ። መሪሕነት ሽግር ኣለዎ። ኣብ መሪሕነትኩም ዘሎ ሽግር ከይፈታሕካ ከዓ ከመይ ጌርና እሞ ሃገር ክትህልወና እያ ተባሂሉ ዝዝረብ ዝነበረ ምስ ምምፃእ ናይዚ ፐቲሽን ናይ G15 ተባሂሉ ዝዝረበሉ ዘሎ ምንቅስቃስ መፅዩ። ፔቲሽን ጌርካ ኣኼባ ክፅዋዕ ማእከላይ ፔቲሽን ጌርካ ኣኼባ ክፅዋዕ ማእከላይ ሽማግለ ከዓ መብዛሕትኡ እንታይ ዳ እዩ ዝኸውን ዘሎ እዚ? ሓደ ዝኾነ ለውጢ ከተምፅእ እንድሕር ኮይንካ ኩሉ ሳዕ ኣብቲ ዝፀንሐ ባህሊ ናይቲ ሃገር ተመርኪስካ ኢኻ ትገብር። ባዕሉ ሓድሽ ነገር ከተምፅእ ኣይትኽእልን ኢኻ። ከከም ጣዕመካ ኣብ ዝመስለካ እንታይ እዩ ዝኸውን ዘሎ? ዋ ፔቲሽን ይበሃል ኣሎ። ንምንታይ ንኣኼባ? እንታይ ክንገብር እሞ ኣኼባ? ኩሉ እዚ ኣገደስቲ ጉዳያት ኣሎ ክዝረበሉ። ፅቡቕ ደሓን ኣኼባ ድዩ መዓልቱ ክመፅእ እዩ። ስለዚ ሕጂ ከምዚ ንግበር፣ ከምዚ ንግበር ኢልና ክንገብር ንዓና የፅብቐናን እዩ። እቲ መንፈሱ እውን ፅቡቕ ኣይኮነን። ኣኼባ ምስ መፀ ግን ትዝረበሉ ሰብ ክዛረበሉ ክእል ተባሂሉ ኩሉ እቲ ማእከላይ ሽማግለ ነናቱ ርእይቶ ሂቡ። ካብ ውሽጢ 75 ማእከላይ ሽማግለ እቶም 15 እዮም ነታ ፔቲሽን ፈሪሞማ። ብሕጋዊ መንገዲ 70 ካብ ሚእቲ ተሒዝካ ድላይካ ክትገብር ትኽእል ኢኻ። ፕሬዚደንት ውረደና ትብል ካልእ ክተምፅኦ ትኽእል ተምፅእ። እዚ ሕጋዊ መንገዲ እዩ። ዋላ ባህልና ኣይኮነን ከምዚ ኣይመድለየናን ዝበሃል ተኾነ ደሓን ሕጊ ሕጊ እዩ እሞ ብሕጊ ንኸይድ እንድሕር ኢልካ ኣነ ሕጊ እየ ዝኣምን ኢልካ ክትከይድ ኮንካ 70 ካብ ሚእቲ ተረኺብካ 75 ካብ ሚእቲ እቲ ዝመስለካ ክትገብር ትኽእል። 15 ተረኺብካ ግን 15 እቲ ዝተሓተ ቁፅሪ ክትረኽቦ ትኽእል እዩ። ን15 ሒዝካ እንታይ ክትገብር ትኽእል? እንድሕር ፐቲሽን ኮንካ ኣሚንካ ጌርካ እሞ 15 ረኺብካ እዚ ሞይቱ ማለት እዩ። ድሕሪኡ ዓሪፍካ ኮፍ ምባል ጥራሕ እዩ፣ ካሊእ የብሉን። እዚ ንሕማቕ ዕድል ናይቲ ሃገር ኣየጋጥምን። እቲ ምንቅስቃስ መሊሱ ቀፂሉ። ጋዜጣታት ተሓዊስዎ። እዚ ጋዜጣታት እዚ ክሰርሓሉ ዝግብኦ ሕግታት ኣሎ። ኩሉ እዚ ሕግታት እዚ ሓደ ብሓደ ተጣዒሱ እዩ። ሓቂ እዚ ብሕጋዊ መንገዲ ኤርትራ ንጋዜጣ ፍቅድ ጥራሕ ዘይኮነ ንጋዜጣ ክሓትት ከዓ መሰል ኣሎ። ጋዜጣ ከዓ ሓድሽ ነገር የብሉን። ንግሆ ምሸትን ጋዜጣ ጋዜጣ ኢልካ ከምዚ ኣንቶ ይጠቕሶ ዝነበርኩ ፕሬዚደንት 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 ጋዜጣ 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 እንታይ ጋዜጣ እሞ ጋዜጣ ሓድሽ ነገር እኮ ኣይኮነን። እቲ ዝበለፀ መግለፂ ናይ ጋዜጣ ናይ ጃፈርሰን እዩ። ጃፈርሰን 1789 ምስ ሓተትዎ ዋ፣ ኣነ መንግስቲ ብዘይ ጋዜጣ ዶ ወይ ከዓ ጋዜጣ ብዘይ መንግስቲ ይሕሸካ ተባሂለ እንተዝሕተት፣ ጀፈርሰን ኣብ 1789 ኣነ ጋዜጣ ብዘይ መንግስቲ እዩ ናተይ ምርጫ ኢሉ። ምናልባት ሽዑ ጆርጅ ዋሽንግተን እዩ ነይሩ መራሒ፣ ጀፈርሰን ከዓ ናቱ ስምዒታት ነይርዎ። ጀፈርሰን ፕሬዚደንት ኮይኑ ኣብ ካልኣይ ተርም ናይ ጀፈርሰን ኣብ 1809 ጀፈርሰን እዛ ሕቶ እዚኣ ሓቲቶሞ፣ ብዛዕባ ጋዜጣ እንታይ ትብል? ጀፈርሰን ሽዑ ዝሃቦ መግለጺ እቲ ናይ ብሓቂ መግለጺ እዩ። ጋዜጣ ኣርባዕተ ምዕራፍ እዩ ዘለዎ ኢልዎ ሽዑ። ቀዳማይ ምዕራፍ ፖሲቢሊቲ ኢልዎ፣ ካልኣይ ምዕራፍ ፕሮባቢሊቲ ኢልዎ፣ ሳልሳይ ምዕራፍ እቲ ዝዓበየ ሓሶት ኢልዎ፣ ራብዓይ ምዕራፍ ከዓ እቲ ዝነኣሰ ሓቂ ኢልዎ። ጋዜጣ እዚ ዋላ ጋዜጣ ክነንብብ ከለናስ ኩሉ ሓቂ ክንሰምዕ ኢልና ኣይኮናን ንኸይድ ዘለና። እዚ ኩሉ ኣርባዕተ ምዕራፋት ስለ ዘለዎ፣ እታ ንእሽተይ እታ ክትርከብ ትከኣል ሃሰስ ኢልካ ክትረኽቦ ትኽእል። ምናልባሽ ኣብዚ እቲ ምዕራፋት ከመይ ይገላበጥ፣ እንታይ ይኹን፣ መምስ ጋዜጣ፣ መምስቲ ዕድመ ናይቲ ጋዜጣ፣ መምስቲ ሰባት ነቲ ጋዜጣ ዘመሓድርዎ እዩ ተኣሳሲሩ ዝኸይድ። ግን እቲ መግለጺ ንሱ እዩ። ጋዜጣታት ነዚ ኣብ ግምት ኣቲኻ እዩ ሕጊ ወፂሉ። ነዚ ኩሉ እዚ ግምት ኣቲኻ ጋዜጣ ሓደ፣ ክልተ፣ ሰለስተ ተባሂሉ ሕጊ ወፂሉ ኣሎ። ነዚ ሕጊ እዚ ጥሒሱ ዝኸደ ጋዜጣ ኣብ ኤርትራ ድሕሪ ሕጂ ጋዜጣ ክፀሓፍ እንድሕር ኮይኑ፣ መጀመርያን ቅድሚ ኩሉ እዚ ጋዜጠኛ እዚ ክሕተት ክኽእል ኣለዎ። ኣብ ኤርትራ ክመፅእ ዝግብኦ ባህሊ ናይ ጋዜጠኝነት በቲ ቁኑዕ ትኽ ዝበለ መንገዲ ነዚ ክገልፆ ዝፀናሕኩ መንፈስ ዘንፀባርቕ እዩ። ኩላትና ከዓ ብሕግን ኣብ ትሕቲ ሕግን ኢና ዘለና። ነዚ ሰጊሩ ዝኸደ ካብዚ ክወፅእ ክእል እየ ዝብል ማዕረቲ ዘለና ተወፋይነት ንጋዜጣ ወይ ንፕረስ ማዕሪኡ ከዓ ነዞም ሰብ እዚኦም ናይ ምሕታት መሰል ኣለና። ስለዚ እዚ ርእሱ ዝኸኣለ መንገዲ እዩ ኣሎ ኣተሓሕዝኡን ኣገባቡን ከዓ። እቲ ዝዓበየ ጋዜጣ ከነተባብዕ እዩ፣ ፅቡቅ እዩ። ህዝብና ካብ ጋዜጣ ክረብሕ እዩ፣ ካብ ሓንጎል ናይ ብዙሓት። ነዚ ክንገብር እዚ ከም ሕድሪ ከም ሓላፍነት ስለ ዘለና ክስርሓሉ ዝግብኦ ምዃኑ ክርስዖ የብልናን። ዝሓለፈ እዋን ናይ ጋዜጣታት ኤርትራ ዝነበረ ኣካይዳ ርእሱ ዝኸኣለ መፅሓፍ፣ እቶም ክኢላታት ናይ ሕጊ ዝበሃሉ በዚ ክኽሰሱ ክእሉ እዮም ክብሉ ከለዉ፣ ሕራይ ክኽሰሱ ክእሉ እዮም። ግን እቲ ዕላማ እንታይ እዩ? ኩሉ ብሓንሳእ እዚ ሕግታት ዝሰብር ዘሎስ እንታይ እቲ ዕላማ? ሎሚ ፅባሕ፣ ሎሚ ፅባሕ፣ ሎሚ ፅባሕ ኩሉ እቲ ዝእከብ ተኣኪቡ ሰብ ዝሕተተሉ መንገዲ እናተሓስበ ከሎ፣ እዚ ክገልፆ ዝፀናሕኩ ጠጠው ምባል ናይ ጋዜጣታት መፅዩ። እቲ ጋዜጣታት ዝፀሓፉ ኩሉ ነዚ ክገልፆ ዝፀናሕኩ መንፈስ ናይ ናዕቢ እዩ። G13 ዝገበሮ ኣካይዳ፣ እዚ 15 ረኺብካ ኣብ ፔቲሽን ዓጊብካ ስቕ ምባል ዘይኮነ ቀፃሊ ምንቅስቃስ ምግባር፣ እዚ ናይዞም ጋዜጠኛ እዚኣቶም ኣካይዳ ኩሉ ነቲ ኣብ ህዝቢ ዘሎ ፀጥታ ምዝራግ እዩ። መንግስቲ የለን፣ ሃገር የለን፣ ሕጊ የለን፣ ኮታ ኩሉ ክበሃል ዝከኣል። ነቲ መንግስቲ ከም ዘይህሉ ንምግባር ክበሃል ዝከኣል ኣብ ዝሓለፈ እዋን ኣብ ጋዜጣታት ኤርትራ ርኢና ኢና። እዚ መሳርያ እዚ ናይ ብሓቂ ዝበለፀ ምምሕዳርን ምሕደራን ክህልወና ምሓገዘና፣ ዝበለፀ ንቕሓት ክህልወና ምሓገዘና። እቲ ዝሓለፈ ምዕራፍ ግን እዚ ኣይኮነን ነይሩ። ድሕሪኡ ማዕረ ማዕረ እዚ ክትሪኦ ትኽእል ኣብ ውሽጢ ዝሓለፈ ናይ ዓመት መመላእታ ምንቅስቃስ እቲ ናዕቢ ናይ ተምሃሮ ዩኒቨርሲቲ እዩ። እዚ እውን እቲ ዝበዝሕ ተምሃራይ ብዙሕ ዝፈልጦ ነገር የብሉን። ኣነዓዒብካ ምኻድ ጥራሕ እዩ ነይሩ። ኣብ ከምዚ ዝኣመሰለ ናዕቢ ርግእ ኢልካ ክትሕዞ ሓላፍነት ኣለዎ ሓደ መንግስቲ። ተሓታታይ ኩሉ ሳዕ መንግስቲ ብዛዕባ ፀጥትኡ ዘይግደስ እንድሕር ኮይኑ ሓደ ሕማቕ መንግስቲ። ሓላፍነት ናይ መንግስቲ ፀጥታ ናቱ ምኽባር እዩ። ደቡ ምስ ሰገረ መንግስቲ ዝመስሎ ስጉምቲ ወሲዱ እንታይ እቲ ጉዳይ ኢሉ ከፃሪ ኩሉ ቀሪቡ ኣሎ። እቶም ተምሃሮ ባዕላቶም ዝገልፅዎ ነገራት እዩ። ኣብ መወዳእታ እቶም ተምሃሮ እውን እቲ ዝተዋህቦም ስራሕ ሰሪሖም፣ እቲ ትምህርቶም ጀሚሮም ኣለዉ። እዚ ግን ኣብኡ ጠጠው ዝብል ኣይነበረን። ሎሚ ተምሃሮ ዩኒቨርሲቲ፣ ጽባሕ ተምሃሮ ካልኣይ ደረጃ ወይ ሃይስኩል፣ ድሕሪኡ መምሃራን፣ ድሕሪኡ ሰራሕተኛ እንዳተሓወሶ እቲ ማዕበል ናይ ናዕቢ እንዳዓበየ ከም ዝኸይድ ምግባር እዩ። እዚ እውን ከም መድረኽ ተሰጊሩ። ኣብ መወዳእታ ነዚ ምንቅስቓስ ናይ ሓደ ዓመት መመላእታ ክንሪኦ እንድሕር ኮይና እናተቐየረ እዩ መፂኡ። እቲ ትራንስፎርሜሽን ናቱ ርዱእ እዩ። ካብ ሓደ ናብ ሓደ፣ ካብ ሓደ ናብ ሓደ፣ ኩሉ ከዓ ሓደ ዕላማ ጥራሕ ናዕቢ። ብፍላጥ ድዩ ተገይሩ፣ ብዘይፍላጥ ድዩ ተገይሩ ካልእ ሕቶ እዩ። ቀስ ኢሉ ብመንገዱ መፅእ ክኸውን እሱ። እቲ ናይ መወዳእታ ናይዚ ነጥቢ እዚ ግን እዚ ክገልፆ ዝፀናሕኩ ናዕቢ እዩ። ናበይ ከሰጊሩ እንድሕር ኢልና ኣብ እዛ ናይ ኒውዮርክ ኣኼባ እዩ ዘምፀና። ናይ ኒውዮርክ ኣኼባ ሓደ ርእሱ ዝኸኣለ ተራእዩ። እዚ ተራእዮ እዚ ነቲ ሃገር ሽግራት ናቱ ንምፍታሕ ዘሎ ፀገማት ንምዕራይ ዝግበር እዩ እናተባሃለ ክኸይድ ፀኒሑ። እዚ ናይ ኒውዮርክ ዝወፀ ውሳኔታት ብምስጢር ተታሒዙ ይበሃል እምበር ድሓር ኣብ መወዳእታ እቲ መንግስቲ ዝፈለጦ ሓቂ እዩ። ኣብዚ ዘለናዮ እዋን ዝኾነ ነገር ዝረኸበ ሓደ ወፃእተኛ ብዛዕባ እዚ ትፈልጡ ዲኹም ኢሉ ክሓተካ ባህርያዊ እዩ። ከምዝን ከምዝን ኣሎ እሞ ነዚ ዝምልከት እንታይ ትፈልጡ ምስ ተባሃለ፣ ቧ፣ ከምዚ ከመይ ጌርካ ከምዚ? እዚ ምንቅስቃስ እዚ ከምዚ እዩ ተባሂሉ ብትዕግስቲ ተታሒዙ ኣሎ። ሕጂ ነቲ ሃገር ኣብቲ ረፅሚ ንምእታው ኩሉ ዓይነት ሸርሒ፣ ኩሉ ዓይነት ሓሶት ተጠቐም። በጠቓላሊ ነቲ ሲቪል ዲስኦቢዲየንስ ወይ ከዓ ናዕቢ ንምምፃእ ክትጥቀመሉ ትኽእል መሳርሒታት ተጠቐም፣ ዶብ ብዘይብሉ መንገዲ። ገለ ካብቲ ኣብኡ ዝተጠቕሰ ህዝቢ ኤርትራ ብዙሕ ግዜ ስለ ዘይሰምዕ፣ መን እቲ ብኣውራጃ ዝሰምዓና፣ መን እቲ ብሃይማኖት ዝሰምዓና፣ መን እቲ ብቀቢላ ዝሰምዓና፣ መን እቲ ብቋንቋ ክሰምዓና ዝኽእል ተባሂሉ ክስርሓሉ መን ኣሎ? ነዚኦም ከዓ ርእሶም ዝኸኣሉ ዋህዮታት ክትገብሮም፣ ዋላ ኣብቲ ሰራዊት ተለኹማ ናብ ሰራዊት ኣቲኻ ከምኡ ክትገብር። ካልእ ብግብሪ ዝሰርሑ ዘለዉ ተቃወምቲ ከዓ እዞም ምስ ወያነ ዘለዉ ኹኑ ብካልእ ዘለዉ ኹኑ ብዘየገድስ ኣበይ ኣሎ ዝበሃል መግለፂ ዘይብሉ ነዚኦም ሓቢርካ ምስራሕ። ኩሉ ጌርካ ሓንቲ ዕላማ ጥራሕ ነቲ መንግስቲ ንምውዳቕ እዩ። ሳልሳይ፣ ብደገ ሓገዝ ዝህባ ሃገራት ኣለዋ። ብዛዕባ ሂውማን ራይትስ እንድሕር ተዛሪብካ፣ ከምዚ ክገልፆ ዝፀናሕኩ ኣብ ኣፍሪቃ ስሌቨሪ ኣሎ። መለስ ኣርባዕተ ተምሃሮ ቀቲሉ ኣብ ፅርግያታት ናይ ኣዲስ ኣበባ። መለስ ብዙሓት ሰባት ኣሲሩ ኣሎ። ኣብ ኢትዮጵያ ዘሎ ስርዓት ርእሱ ዝኸኣለ ኣፓርታይድ እዩ። ህዝቢ ኢትዮጵያ ተዛረብ ኢልካስ ኩሉ ባዕሉ ክዛረበሉ ዝኽእል እዩ። እዚ ኩሉ እዚ የለን። ሂውማን ራይትስ ኣብ ኤርትራ ዘሎ ፍሉይ ከም ሓደ ናይ ጋኔን ኣምሲልካ ክትገልፆ እሞ ዝተኻእለ መንገዲ ነዚ ከዓ ንፉዓት ሎቢስ ቆፂርካ ኣእምሮ ዘለዎም ከምዚኣ ተገበርኩም ከምዚኣ ዝብሎም ሓደ ዓቢ ምንቅስቃስ ኣንጻር እዚ ናይ ንኤርትራ ዝኾነ ቁጠባዊ ሓገዝ ከይመፅእ ምእንቲ ንናይ ኤርትራ ኢሜጅ ኩሉ ከበላሽዎ ዝኽእል ንምብልሻው ምስራሕ ድዩ። እዚ እቲ ትሕዝቶ ናይቲ ናይ ኒውዮርክ ኣኼባ። ብቁጠባ እንታይ ትገብር፣ ብፖለቲካ እንታይ ትገብር፣ ተቃወምቲ ዝበሃሉ ስራሕ ዓጢቖም ሻዕብያ ዝዋግእዋ ዘለዉ ቤሎ ኢልካ ሃሰስ ኢልካ ድልያ ከዓ ምስዚኦም ምስራሕ እዩ። እዚ ናይ ኒውዮርክ ኣኼባ ምናልባሽ ነቶም 11 ቅድም ዝተኣስሩ ምልከቶም ኣይምልከቶምን ካልእ ጉዳይ ቀስ ኢልካ ዝረአ እዩ። እቶም ኣብ ኒውዮርክን ብድሕሪኡን ነዚ ጉዳይ እዚ ሒዞም ዝንቀሳቐሱ ዘለዉ ግን እቲ ተባሂሉ ዝነበረ ናይ ፖለቲካ ምንቅስቃስ ዶ ካልእ ዶ ካልእ መልክዕ ቀይሩ ስለ ዘሎ፣ ካልእ መልክዕ ሒዙ ስለ ዘሎ፣ እዚ ኤርትራ ንናቱ ሃገራዊ ረብሓ ዝኾነ ንዕኡ ዝመስሎ ስጉምቲ ክወስድ ሓላፍነት ኣለዎ። እዚ ናይ ነፍሲ ወከፍና ሓላፍነት እዩ። ነዚ ኢና ተቓሊስና ጠጠው ኣቢልና እዚ ሃገር። እዚ ሃገር እዚ ኣንጻር ኩሉ እዚ ክጥቀስ ዝጸንሐ ተቓሊሱ እዩ ደረጃ ዝበፂሑ። ሕጂ ንድሕሪት ገጽካ ምምላሱ ነቲ ሃገር ንምድኻሙ ዝሓለመ ጥራሕ ዘይኮነስ ብግብሪ ፊዚካሊ ነቲ ሃገር፣ ሳይኮሎጂካሊ ነቲ ሃገር፣ ዲፕሎማቲካሊ ነቲ ሃገር ከም ዘይህሉ ንምግባር ዝስራሕ ዘሎ እዩ። እዚ ኣጀንዳ ናይ ወያነ ወይ ኣጀንዳ እዛ ሱዳን ዘላ ጅሃድ እዩ። ንሕና ነዚ ስቕ ኢልና ክንሪኦ፣ ቀልዓለም ክንገብር፣ ንፖለቲካ ደው የብሉን ኢልና ክንዛረብ፣ ክንካታዕ፣ ክንውዕል ስራሕና ኣይኮነን፣ ኣየጸብቐናን እዩ። ሃገርና ክንሕሉ፣ ጸጥታ ሃገርና ክነኸብር ሓላፍነት ኣለና። ዝኾነ ካልእ ናይ ፖለቲካ በዚ ምጺእካ ኮሚደረ፣ በዚ ምጺእካ ጉዕ በርበረ፣ በዚ ምጺእካ ሰላጣ መልክዕ ክትቦ ዋላ እንተፈተንካ፣ እዚ ጉዳይ እዚ ኣተሓሳሳቢ እዩ። ብግቡእ ብመንገዱ ከዓ ክተሓዝ ከም ዘሎ ህዝቢ ኤርትራ ክፈልጦ ኣለዎ። ኖ፣ ከምኡ ይነበረን ኣብ ኒውዮርክ። ኖ፣ ኣነ ይነበርኩን ኣብ ኒውዮርክ። ኖ፣ ክስቶ እዩ ነይሩ ኒውዮርክ ዝበሃል ድሓር ዝመፀ ዘረባ ፈሊጥና ኣለና። መን እዩ ኒውዮርክ ነይሩ፣ መን ኣይነበረን፣ መን ኣትዩሉ ኣሎ፣ መን ወፂሉ ኣሎ፣ ካልእ ጉዳይ። ሕጂ እውን ኤርትራውያን ኢና ኩላትና፣ ንፋለጥ ኢና ጽቡቅ ጌርና። እዚ ጌጋታት እዚ ተኣሪሙ ቦትኡ ሒዙ ክንርኢ እዩ ድልየት ናትና። ኖ፣ እዚ መንገዲ እዩ፣ እዚ መስመር እዩ፣ ወይ ከዓ እዚ ኣይንፈልጦን ኢና፣ ኣይነበረን ኢልካ ዝግበር ምጥዋይ ዘሎ ይመስለኒ ኣነ። እዚ ሓደ ንኹሉ ነገር ዝቐየረ፣ ዘሰጋገረ ፕላትፎርም እዩ። ናይ ኒውዮርክ ኣኼባ ንብሙሉኡ ነቲ ዝነበረ ኣካይዳ ኣብ ካልእ ደረጃ ዝሰጋገሮ ስለ ዝኾነ፣ ኣብ ታሪኽ ናይዚ ኤርትራ ሓደ ሓድሽ ነገር ፈጢሩሉ ከም ዘሎ ጽቡቅ ጌርና ክንፈልጦ ኣለና። ማለት ሓደ ፖለቲካዊ ምንቅስቃስ ሞ ስቕ ኢሉ ከም ሓደ ሃይወይ ኩሉ የማን ጸጋም ሒዝካ ዝኽየድ ወይ ዝረአ ኣይኮነን። እዚ ኣብ ውሽጢ እቲ ሃይወይ ሓደ ሃጓፍ እዩ፣ ሓደ ጸድፊ እዩ። ነቲ የማን ጸጋም ዘሎ ከከም ዝመስለካ፣ እዚ ከምዚ ተኾነ፣ እዚ ከምዚ ተኾነ፣ ብትዕግስቲ ክተሓዝ ዝከኣል፣ ብትዕግስቲ ብኸምዚ ጌርካ ክትሕዞ ትኽእል፣ ብኸምዚ ተባሂሉ ክስገር ጸኒሑ ኣሎ። ኣኼባታት ድዩ ካልእ ድዩ፣ እዚ መወዳእታ ዝመጸ ናይ ኒውዮርክ ግን ሓደ ካልእ ኩነታት እዩ። ከምዚ ክገልጾ ዝጸናሕኩ፣ እዚ እቲ ውሳነ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ተባሂሉ ከዓ ተነጺሩ ተፈሊጡ እዩ። ንሕና እሞ እንታይ ንገብር ከምዚ ተኾይኑ? ሓላፍነትና እንታይ እዩ? ሓላፍነትና እንታይ ንገብር? ብዛዕባ ስልጣን፣ ብዛዕባ ፖለቲካ ኣይኮነን፣ ግን ገዛና ኮፍ ክንብል ንኽእል ኢና። ዝብላዕ ኣይንስእን ኢና፣ ጸገም ይብልና። ሃገር ኣብ ከምዚ ዓይነት ደረጃ ዝእቱ ስጉምታት ክትርኢ ከለኻ ግን ኮፍ ኢልካ ቀሲንካ ዘሕድር ነገር ኣይኮነን። ኢድካን እግርኻን ኣጣሚርካ ኮፍ ዝበሃል እውን ኣይኮነን። ንመንግስቲ ኤርትራ እዚ ዓቢ ሕቶ እዩ። ከም ንኹላትና ኤርትራውያን ከኣ ብኡ መልክዕ ክንፈልጦ ሓላፍነት ኣለና። ስለዚ እቲ ሽፍት፣ እቲ ትራንስፎርሜሽን ናይቲ ዝሓለፈ ምንቅስቃስ ኣብዚ ሕጂ በጺሕዎ ዘሎ፣ እዚ ሕጂ ኣብ ኒውዮርክን ድሕሪ ኒውዮርክን መጺኡ ዘሎ ኣብ ካልእ ደረጃ ሰጋጊርና ከም ዘሎ ኩላትና ክንፈልጦ ክንክእል ኣለና። ማለት ሓድሽ ነገር የብሉን። እቲ ናይ ቀደም ምንቅስቃስ እዩ ኢልካ ዘዛኒ ከም ዘይኮነ ጽቡቅ ጌርካ ምግንዛብ ከም ዘድልየና ሓደ ጸቒጡ ከተሓሳስበሉ ዝደሊ ነገር እዩ። ኩሉ ደሚርና እንድሕር ርኢናዮ፣ ከምዚ ክገልጾ ዝጸናሕኩ፣ ኩሉ ደሚርና እንድሕር ርኢናዮ፣ ክልተ ሰለስተ ዕላማ ጥራሕ እዩ ዘለዎ። ብፍላጥ ድዩ ተገይሩ ብዘይፍላጥ፣ ከምዚ ኣንተወይ ዝጠቐስክዎ፣ ኩላትና ኣብቲ ማዕበል ዝኣተና፣ ኣብቲ ማዕበል ዘይኣተና፣ ረጊእና ንሓዞ ዝበልና፣ ጫውጫው ዝበሉ፣ ክበኣሱ ዝደለዩን ዝተዓረቑን ኩላትና ብፍላጥ ብዘይፍላጥ ኩሉ ደሚርካ ክትሪኦ ከለኻ፣ እዚ ምንቅስቃስ እዚ ክልተ ሰለስተ ዕላማታት እዩ ዘለዎ። ቀዳማይ፣ ማእለያ ዘይብሉ ግዜ ንወያነ ሂቦ። ኤርትራ ካብ ሓደ ጸገም ናብ ካልእ ቁስሉ ከየሕወየ፣ ካብቲ ሓደ ናብቲ ሓደ፣ ካብቲ ሓደ ናብቲ ሓደ ደርበስበስ ክብል፣ ምስ ግዜ ክቀዳደም፣ ወያነ እንዳዓነወ ከሎ፣ ውሽጡ እንዳተፈራኸሸ፣ እዚ ኩሉ ናዕብታት ኣብ ኢትዮጵያ እንዳተገብረ ከሎ፣ ህዝቢ ኤርትራ ክንዲ ተሓጒሱ፣ ሰላም ዘምጽእ ነገር መጽእ ኣሎ። እዚ ጉድ ናይዚ መንግስቲ ዝፍለጥ ኣሎ። ንኹላትና ጸገም ዝኾነ መንግስቲ ህዝቢ ኢትዮጵያ ክሓቶ ይጅምር ኣሎ ኢሉ ቀሲኑ ዝጥምት፣ ኣብ ከምኡ ከም ዘይጥምት እዩ ኮይኑ። ወያነ ከዓ እቲ ኩሉ ናቱ ሽግር ቀልጢፉ ዓፅዩ፣ እዚ ኢና እኮ ዝበልና ቀደም እውን ኢሳያስ ከሎ ዝመፅእ ነገር የለን። ኢሳያስ ከሎ ከምዚ። ኣብ መወዳእታ ከዓ እዚ ምንቅስቃስ ተስፋ ዘለዎ ስለ ዝኾነ ዓሰብ ኣይንጥቀመሉ ኢና፣ ባፅዕ ኣይንጥቀመሉ ኢና። ፅቡቅ። ንሕና እውን ተጠቀሙሉ ኢልና ወጢጥና ዘምፃእናዮ ሰብ የለን። ናይ ምጥቃም ዘይምጥቃም ግን እቲ ዕላማ ነዚ ዝብሎ ዘለኹ እዩ ተጠቒሙ። ስለዚ ዓዲ ጎ ካባና ደጉሂ እውን የብልና። ንሕና እቲ ዕላማ ግን ሓደ እዩ። እቲ ዕላምኡ እዚ ክገልፆ ዝፀናሕኩ እቲ ቀዳማይ ዕላምኡ ንኤርትራ ግዜ ከሊእካ ንወያነ ግዜ ምሃብ እዩ። ብፍላጥ ብዘይፍላጥ፣ ፈሊጥና ጌርናዮ ነቒሕና፣ ከይፈለጥና ጌርናዮ ዓሽና፣ ወያነ ዝኣክል ግዜ ረኺቡ እዚ ኩሉ ዋጋ ዕዳጋ ክገብር ክፃወት ዕድል ረኺቡ እዩ። እቲ ካልኣይ ንኤርትራ፣ ኩሉ ኤርትራስ ከም ሓደ ሓያል፣ ከም ሓደ ዕፁብ ኮንቴይነር ኣብ ባሕሪ ዝደርበኻዮ ኤርትራ። ኩሉ ሰብ ከም ሓደ ዕፁብ ኮንቴይነር ኣብ ባሕሪ ዝደርበኻዮ ተጠርኒፉ፣ ተሓቋቒፉ፣ ብፍቕሪ፣ ብሓድነት ንዝኾነ ዝመፆ ፀገም ዝሰግር ህዝቢ እዩ። ሓደ ኮንቴይነር ኣብ ባሕሪ ተደርበየ። ነዚ ኣብ ባሕሪ ዝተደርበየ ኮንቴይነር ንምንቃዕ እዩ እቲ ዕላማ። ድሕሪ ነቒዑ ከዓ ክጥሕል እዩ። ካልእ ምርጫ የብሉን። ኣንቂዕካ፣ ኣድኪምካ ንኤርትራ ድሕሪኡ፣ ከምዚ ዝትምነይዎ እዩ። ክልተ ቦጠለን እንተተኾይሶም ብደቡብ ሱዳን፣ ኣብ ጋዜጣ፣ ኣብ ሱዳን ዘሎ ጋዜጣ እዚ ይፅሕፍ። ምፅእ ኢልካ ናይ ኢትዮጵያ እንድሕር ሪኢኻ ከዓ ኣብ ኢንተርኔት ከምዚ ኢሎም ተታኾይሶም። እዚ እቲ ሕልሚ፣ እቲ ድልየት እዩ። ኣይተረኽበን። እንድሕር ኤርትራ ነንሕዳ ተታኾይሳ፣ እንታይ ገደሸኩም ሕጂ ምስ ኢትዮጵያ ከዓ ትዋግኡ? እንታይ ገደሸኩም? ንስኹም ዓሰብ ትብዎም፣ ትካረጁ፣ ንሳቶም ከዓ ብሰላም ይገድፉኹም ንምባል። ኤርትራ እንድሕር ነቒዑ፣ እንድሕር ፈጋዕጋዕ ኢሉ እንታይ ምኸሎ ድሕሪ? ከምዚ፣ ኩሉ ሳዕ ንፈልጦ እዩ። ብሓንቲ ተጨራሪሙ በብግዚኡ በብመዓልቱ መሬት እንዳገደፈ፣ ቦታ እንዳገደፈ፣ ንብረቱ እንዳተዘረፈ፣ ኣብ መወዳእታ እቲ ዕድል ናቱ እቲ ናይ ቅድሚ ሕጂ ምድካም እዩ። መንግስቲ የለን፣ ሕጊ የለን። ሓደ ናይ ዲያብሎስ ስርዓት ኢልካ ክትዛረብ ብዛዕባ ኤርትራ፣ እቶም ኣብኡ ኮፍ ኢሎም ዘለዉ ዓቃቢ ሰላም፣ እቶም ናይ ሕቡራት መንግስታት ዝፅሕፍዎ ኣብ ኢንተርኔት ርኢና ኢና። እንታይ ይመስል ኤርትራ? ኣብዚ ከዓ ንኤርትራ ክወሃብ ዝድለ ዘሎ መልክዕ ሽም ፅቡቅ ጌርና ፈሊጥና ርኢና ኣለና። ኩሉ እቲ ዕላምኡ ግን ኤርትራ ዝነብሐ ተነብሐ፣ ከምቲ ኣንቶይ፣ ዝገልፆ ዝነበርኩ፣ እቲ ገመል መንገዱ ክቕፅል እዩ። እዚ ሽግር የብሉን። ዝነብሐ ተነብሐ፣ ገመል መንገዱ ክቕፅል እዩ። ንህዝብኻ ግን ከምዚ ዓይነት ውርደት ኣይትፅበየሉን ኢኻ። እዚ እቲ ዝኸፍአ ውርደት ንሓደ ህዝቢ ከተሰክሞ ትኽእል እዩ። እቲ ዝፀበቐ ህዝቢ፣ እቲ ዝበዝሐ ዕድል ዘሎ፣ ብዛዕባ መጻኢ ዕድሉ ዘይጠራጠር ኣብ ጸሊም ኣፍሪቃ እንድሕር ሃልዩ ኮይኑ፣ እቲ ዝበለጸ ክመጽእ እዩ ዝብል ኤርትራ ጥራሕ እዩ። ሰብ ትቀበሎ ኣይትቀበሎ፣ እወሓጠላ ኣይወሓጠላ፣ እቲ ዝበለጸ ተስፋ ዘሎ መጻኢ ብሩህ ዕድል ናተይ እዩ ዝብል ህዝቢ ኤርትራ ጥራሕ እዩ። ኣብ ውሽጢ እዚ 10 ዓመት ኣብ ግዜ ውግእ ዝገበሮ ኩሉ እንድሕር ርኢኻ፣ ጽርግያ ባሮንቱ ኣትዩ፣ ክልተ ዓበይቲ ኤርፖርት ሰሪሑ፣ ወደብ ባጽዕ ይዕረ ኣሎ፣ ናይ ኤሌክትሪክ ትካል ተኺሉ፣ እቲ ብሚልዮናት ዘውጽእ እቲ ገመድ ንኹሉ ኤርትራ ዘርጊሑ ኣሎ። ቴሌፎን ክሳዕ ተሰነይ በጺሑ ኣሎ። ውግእ እዩ። ኣብ ውግእ ከምዚ ዝገበረ መንግስቲ እንተዝንገረና እውን ሓደ ነገር እዩ። ከምዚ ዝገብር መንግስቲ ኣሎ ድዩ ዝፈልጦ? ክም ፈልጦ ኣብዚ ኣሎ መንግስቲ ክበሃል የለን። ግን ማዕረ እቲ ጸለመ ክንዲ እቲ ጸሊም ገይሮሞ ዘሎ ክንድኡ ድሙቕ ምዃኑ ኤርትራ ኣይንጠራጠረሉን ኢና። እዚ ኣብ ሕቶ እውን ዝኣቱ ኣይኮነን። ሳይኮሎጂካል ወይ ብስነ ኣእምሮ ክትትንክፎ ንሰብ ብዙሕ ነገር ክትፍትን ትኽእል እያ፣ ግን ኣብ ኤርትራ ከምኡ ክትሓስብ እውን ኣይትኽእልን። እዚ ዘየለ ነገራት እዩ። እቲ ዕላማ ግን ከምዚ ክብሎ ዝጸናሕኩ፣ ፈሊጥካ ኣይፈሊጥካ ኩሉ ነዚ ነቓዕ እዚ ምፍጣር እዩ። ነዚ ሕማቕ መልክዕ እዚ ምሃብ እዩ። ኩሉ ኸኣ እንታይ መንግስቲ የልቦን፣ ሕጊ የልቦን። ፍሉይ ቤት ፍርዲ በሃል ነይሩ። ሕጂ ቡሽ ፍሉይ ቤት ፍርዲ ምስ በለ ድሃያ ጠፊኣ ፍሉይ ቤት ፍርዲ። ኤርትራ ንዕኡ ዝመስሎ ክገብር ጽቡቕ እዩ። ሃገር ክትሃንጽ ከለኻ ነፍሲ ወከፍ ነናቱ መንገዲ ኣለዎ። ኖ ብኸምዚ ሃገር ድህነፅ ኢሉስ ሓደ ክልተ ሰለስተ ዝህበካ ሰብ የለን። ህዝብኻ ትፈልጥ፣ መሬትካ ትፈልጥ፣ ከም ሓደ ኬሚስት ከዓ እንዳቀመምካ ሃገር ትሃንፅ። ኣብ መወዳእታ ኤርትራ ንዑ ሓልፈሉ። ነዚ ተመክሮ እዚ እንታይ ይመስል፣ ከመይ እዩ ኢልና ነብስና ክንሓት ከለና፣ ከምዚ ክገልፆ ዝፀናሕኩ ኣነ ተጠራጢርናሉ እውን ኣይንፈልጥ ኢና። ኩሉ ፅቡቅ ክኾነልና ኣይክእልን እዩ። ኩሉ ፅቡቅ ክኾነልና ከዓ ካብ መዓልቲ ናብ መዓልቲ እንዳማዕበልናዮ ንኸይድ ኣለና። ፅባሕ እንድሕር ደኣ እቲ ቅዋም ናይቲ ሃገር መፂኡ እኹል እዩ። ንሕና እዞም ሕጂ ዘለና ወለዶ ከዓ ስራሕና ንስያ። ሓደ ወለዶ ሓንሳእ ጥራሕ ታሪክ ክገብር ዝኽእል፣ ክልተ ሳዕ ታሪክ ክገብር ዝኽእል ወለዶ የለን። ናፅነት መፂኡ፣ ህዝቢ ኤርትራ ቅሳነት ረኺቡ፣ መንግስቲ ተኺሉ ኣሎ። ናይዚ ወለዶ እዚ ሕጂ ዘሎ እዚ እዩ። ኪንኡ ክገብር ዝኽእል ኣይኮነን፣ ተሰሚዑ እውን ኣይፈልጥን እዩ። ካልእ ንዝመፅእ ዘሎ 10፣ 15 ዓመት ሰብና፣ ቆልዕትና፣ ኩሎም ደቅና ተማሂሮም ማእለያ ዘይብሉ ፍልጠት ምስ ተኣከበ ኣብቲ ሃገር፣ ሽዑ ዝመፅእ ዘሎ ወለዶ ከዓ ንኤርትራ ካልኣይ ሳዕ ካልእ ታሪክ ክገብር እዩ። ስራሕና ነዞም መጻእቲ ወለዶ መንገዲ ምፅራግ እዩ። ታሪክ ክገብርሉ ዝኽእሉ ባይታ ምፍጣር እዩ። ሎሚ ታሪክ ክትገብር፣ ካልእ ክትመስል፣ ክትፅሕፍ ወይ ካልእ ክትከውን ክትደሊ፣ ሎሚ ነቲ ሒዝካዮ ዘለኻ ጠጢሕካ ነቲ ባይታ ድልዱል ኮይኑ ንመጻኢ ወለዶ ከም ዝጸንሕ ምግባር እዩ። ኪኖ እዚ ሓላፍነት የብልናን ከም ወለዶ። ሰለስተ ታሪክ ክገብር ዝደሊ፣ ክልተ ታሪክ ክገብር ዝደሊ፣ ኣርባዕተ ታሪክ ክገብር ዝደሊ፣ እዚ ታሪክ ስለ ዘይገበረ ታሪክ ክገብር ዝደሊ ዘሎ ሰብ እዩ። ታሪክ ገይረ እየ ዝብል ሓደ ታሪክ ብኡ እዩ ዝዓትብ ከም ወለዶ እንድሕር ኮይኑ። ኩሉ ሳዕ ከዓ ኣብ ሓደ ሕብረተሰብ ከምዚ ክገልፆ ዝፀናሕኩ ሓደ ወለዶ ሓደ ታሪክ ገይሩ ይኸይድ። እቲ ካልኣይ ወለዶ ከዓ ታሪክ ክገብር መንገዲ ይፀርገሉ። እዚ እቲ ምዕባለ ዘምፅእ ኣብ መወዳእታ። በዚ ኢና ከዓ ክንከይድ ንኽእል። ኣነ እንታይ እዩ እቲ ዝረኣየኒ፣ ዋላ ብፍላይ ነዞም ኣብ ኣሜሪካ ዘሎ The Founding Brothers ትብል መፅሓፍ ኣብዚ ቀረባ እዋን ዝወፀት መፅሓፍ ኣላ። ታሪክ ናይ ኣሜሪካ ሰውራ ካብ 1793 ክሳብ 1796 ፌርዌል ትብል ኣላ ኣርእስቲ። ደሓን ኩኑ ትብል ኣርእስቲ ኣላ፣ ፍልይቲ ኣርእስቲ። ነዚ ኣርእስቲ እዚኣ እንድሕር ኣንቢብና፣ እዚ ሕጂ ዘሎ ኩነታት ናትና ኣብቲ እዋን እቲ ከመይ ገይሩ ከም ዝገጥም ክንሪኦ ንኽእል ኢና። ንብዙሓት ጃፈርሰንያንስ ጆርጅ ዋሽንግተን እንታይ እዩ ነይሩ? ሓደ ጨቋኒ ኣብ ሰውራ ተወልደ። A tyrant born of a revolution። እዚ ጃፈርሰንያንስ ናቶም ዘረባ እዩ። ኣብ ብምሉእ እቲ ታሪክ እንድሕር ሪኢኻ ከመይ ገይሩ ሰክረተሪ ኦፍ ስቴት ጠሊሞም ወረቐት ዝፀሓፎ ተረኺቡ ኣብ ኮንግረስ ተነይቡ ሰብኣይ ሪዛይን ገይሩ። ኩሉ እዚ ሓደ ሰውራ ኣብ ውሽጢ መስርሕ ናቱ ብዙሕ ነገር ከጋጥሞ ይኽእል። እዚ ናይ 93 ክሳብ 96 ተመክሮ ናይ ሰውራ ናይ ኣሜሪካ ግን ምንባቡ ፅቡቅ እዩ። እቲ ናይ መወዳእታ ናይ ጆርጅ ዋሽንግተን ፌርዌል ኣድረስ እንድሕር ርኢና እውን ክልተ ነጥቢ ጥራሕ እየን ዘለዎ። ሓደ ንሱ ሕሙም ወይ ሓንጎሉ ተመዛበለ፣ ቁርብተይ ዝተተንከፈ ወይ ሜንታል ዝኾነ ከም ዘይኮነ፣ እንታይ ደኣ ከም ሓደ መራሒ ምስኦም ርኦ ከም ዘሎ፣ ህዝቢ ኣሜሪካ ዝሃቦ ሓላፍነት ከዓ ከም ዝፈጸመ፣ እዚ እቲ ቀዳማይ ነጥቢ ናቱ እዩ ኣብኡ ክገልጾ ዝኽእል። እቲ ካልኣይ ነጥቢ ክጠቕሶ ዘለኻ ለበዋ ንህዝቢ ኣሜሪካ እዩ። ሰውራ ኣሜሪካ ማለት ከምዚ ኮንቲነንታል ኣርሚ እዩ ዝብሎ ንሱ። በቲ ሽዑ ዝነበረ እሱ እዩ። ከምዚ ኮንቲነንታል ኣርሚ እዚ ሓድነት ኣደልዲሉ ብሓደ ተጠሚሩ ንኣሜሪካ ዓባይ ክገብራ ክሰርሕ ጥራሕ ይፅውዑ። ኣነ እቲ መወዳእታ ዝረኣየኒ እዚ ናይ መወዳእታ ዝበሎ እዩ። ልክዕ ከምዚ ሰውራ ኣሜሪካ ዝሓለፎ ንሓልፍ ስለ ዘለና ዋላ ሓንቲ ትርጉም የብሉን፣ ሓንቲ ትርጉም ጥራሕ ዘላታ። እዚ ሲምፕቶምስ ወይ ከዓ ምልክታ ናይ ዓበይቲ ሰውራታት እዩ። እዚ ምልክታ ናይ ዓበይቲ ህዝብታት እዩ። ፅቡቅ እዩ። ኣብ ታሪክ ከምዚ ነይሩ እንድሕር ተባሂሉ እሞ ካልኣይ ሳዕ ንዕኡ ዝመስል ነገር ሪኢኻ ሲምፕቶምስ እዩ፣ ናይ ብዙሕ ነገር ዝሕብር እዩ። ፅቡቅ፣ እንኳዕ ከምኡታት ኣብ ሰውራታት ዘጋጥም ኮነ እሞ ናትና እውን ብከምኡ እዩ ዝሓልፍ ዘሎ። እቲ ዘለናዮ እዋን እውን ልክዕ ከምኡ እዩ። 93፣ 96 ናይ ኣሜሪካ ከምዚ ሕጂ ንሕና ዘለናዮ እቲ ኮንስቲቱሽን ወዲኦምሲ ደርበስበስ ኣብ ዝብልሉ ዝነበሩ እዋን እዩ። ኣሜሪካ ነዚ ኩሉ እዚ ግን ከምዚ ገይሩ ፈቲሕዎ እዩ ዝብሉ እውን ኣይሰኣኑን ይኾኑ። ኣሜሪካ ደኣ እሞ እንታይ? ኣሜሪካ እኮ ከም ኣብ ወርሒ ዘሎ እዩ። መን ከይቀርቦ? ብፍላይ ከኣ ኣብ 93፣ 96 ካብ ኤውሮጳ 3000 ማይልስ ፈልይዎ ኣሎ። ካብ ኤሽያ 6000 ማይል ፈልይዎ ኣሎ። ከም ሃገር ዝገፍሐ ሃገር እዩ። ከም ህዝቢ ልክዕ ከምቶም እንግሊዛውያን ዕጥቆም መሳሪኦም ሓደ እዩ። ኩሉ ኣለዎም። ከም ሃገር እቲ ዝሃብተመ ሃገር እዩ። ካብ ዓዲ እንግሊዝ ንሱ ይህብትም፣ ኣሜሪካ ይህብትም። ኣሜሪካ እሞ እንታይ ጸገም ኣሎ? ምስ እንግሊዝ እንዳተዋግአ፣ ምስ ፈረንሳ እንዳተዋግአ፣ ኣብቲ እዋን እቲ፣ በቲ ዝነበረ ኩነታት ረጊኡ ኩሉ ነገራት ናቱ ክውድእ ክእል እዩ። ኤርትራ እዛ ንፈልጣ ኤርትራ እያ። ከም ህዝቢ ጎረባብትና ኩሎም ኢትዮጵያ 60፣ 70፣ ሱዳን 38፣ 40፣ 100 ሚልዮን ተደምሮ ኢና ንዛረብ ዘለና። ኩሎም ከም ጅቡቲ ይኮኑን ጎረባብትና፣ ካባና ብዕጽፍታት ዝዓብዮም። 100 ሚልዮን ፕላስ እንድሕር ሃልዮም ኮይኖም ንሕና 3 ሚልዮን ኢና። 40፣ 50 ዓመት ጸኒሖም እንድሕር ኮይኖም ቁጠብኦም ክሃንጹ ሃገር ክተኽሉ ንሕና ትማሊ ኢና መጺና። ቁጠባና እቲ ዝደኸመ እዩ። እቲ ክንፈልጦ ዝግብኣና ኸኣ ናይቶም ድኹማት ከም በዓል ኢትዮጵያ ዝኾነ ሳልሳይ ዓለም ናቶም ግዝኣት ኢና ነይርና። መግዛእቲ ናይ ጥልያን፣ መግዛእቲ ናይ እንግሊዝ ኣይኮነን ገዲፉና፣ እንታይ ደኣ እዚ እቲ ናይቲኦም ዝደሓሩ ግዝኣት ኢና ነይርና። ቁጠባና ክሳዕ ክንደይ ድኹም ምዃኑ ከማን ፍሉጥ እዩ። ቦታና ጸቢብ እዩ፣ መሳፍሒ እውን የብሉን። ጋሕማጥ እዩ። ዓሰብ በቲ ጫፍ፣ ኣስመራ በዚ ቀረባ። 100 ኪሎ ሜተር ኣይኮን ኣስመራ ካብ ዶብ ትግራይ፣ ካብ ዶብ ኢትዮጵያ። ንወያነ 10 ሰዓት ደፍኦም ዝነበረ። ዓሰብ ካብ ኣስመራ መጺካ ክትረድኦ እቲ ዝረሓቐ መሬት። ብመንገዲ ተረኣኻ፣ ብገለ ተረኣኻ። ነዚ መሬት እዚ ምሕላው ክሳዕ ክንደይ ከቢድ ምዃኑ ነፍሲ ወከፍና ርዱእ እዩ። ስለዚ እቲ ኣሰራርሓና ነዚ ኩሉ ዘንጸባርቕ ክኸውን ክኽእል ኣለዎ። ምስጢር ምዕቃብ ኣይፈቱን እዩ። ኤርትራ ምስጢር ክዕቅብ መዓት ዝበሃል ኣሎ። ቅድም ቅድም ዝኾነ ሃገር ምስጢር ዘይዕቅብ ዝሩብ ሃገር እዩ፣ ድኹም ሃገር እዩ። ብሕጊ ከኣ ትሕተት። ከም ኣብ ኣሜሪካ ሓደ ምስጢር ኢሎም ዘቐመጦ ድሕሪ 30 ዓመት እዩ ዝኽፈት። ነዚ ዘውፅአ ብሕጊ ሕተት፣ ጠልጠል ይብል። ኤርትራ ምስጢር ኣየድልያን እዩ። ንዝኾነ እንዳሸጠቶ ክትከይድ፣ ዝኾነ ክፈልጦ ሲቲ ዝድለ ዘሎ። እታ ዝነኣሰት ሃገር እሞ ማእለያ ዘይብሉ ጸገም ዘለዋስ እንድሕር ነይራ ኮይና ብምስጢራ ጥራሕ ነይራ። ሓንቲ ምስጢር ኣንቢራታ። እንድሕር ኤርትራ ኣልያ ኮይና ህዝባዊ ግንባር ጥራሕ ስለ ዘላ፣ ሓንቲ ህዝባዊ ግንባር ስለ ዘላ። ኩሉ ዝሓሓደ እዚ ግን ክነቁር ጥራሕ እዩ ዝድለ በዚ ሕጂ ዘሎ ፖለቲካ ኣብ ደገ። ከምቲ ክገልጾ ዝጸናሕኩ ከኣ ብፍላጥ ብዘይፍላጥ ኣገዳስነት የብሉን። ነንሕድና ክንዛረብ ከለና ዶብ የብልናን። ኣርሒቕና ናይ ምሕሳብ ዓቕምና እውን እዳኸም እዩ። ዝበዝሕ እዋን ፐርሶናላይዝ ንገብሮ ኢና ፖለቲካ ውሽጥና ኩሉ ዘሎ። እዚ ኩሉ እዚ ደሚርካ ክትሪኦ ከለኻ ኩሉ ሳዕ እቲ ዝመጽእ ብፍላጥ ብዘይፍላጥ ነቕሕና ከይነቕሕና ንገብሮ ብዙሕ ነገራት እዩ። ኩሉ ሳዕ ተመሊስና ከዓ ሽግር ናይ ሃገርና ክንሪኦ ክንክእል ኣለና። ኣብ መወዳእታ ምናልባሽ እቲ ዝበልካዮ ከምዚ ገፊሕ እንድዩ። ኣነ እውን ብዙሕ ነገር ኣዛሚደ ገሊፀ ክገልፆ መሪፀ። እንታይ እዩ ተገይሩ፣ እንታይ እዩ ተባሂሉ ግን ማእከላይ ሽማግለ እቲ ናቱ ወረቃቅትን ዝርዝራት ናቱን ከምፅኡ እዩ። ኩሉ ሳዕ ኣተሓሳስባና ኤርትራ ብሕጊ ሓያል ክትኮን፣ ሓያል ብሕጊ ክትኮን፣ ኤርትራ ኣብ ፀጥታ ሓያል ክትኮን፣ ኤርትራ ዘድልያ ምስጢር ክትእክቦ ርኢኻ ኣይረኣኹን፣ ሰሚዕካ ኣይሰማዕኩን፣ ትፈልጥ ዶ ኣይፈልጥን። እዚ ንኤርትራ ዓዊትዋ። ሕጂ እውን ሓደጋታት ኣብ ከባቢና ዘሎ ጽቡቅ ጌርና ፈሊጥና እቲ ክንገብሮ ንኽእል ሓደ፣ ክልተ፣ ሰለስተ ኢልና ምስጢራትና ምዕቃብ ቀዳምነት ሰሪዕና ክንሪኦ ክንክእል ኣለና። ዓቕምና ክንእክብ ቀዳምነት ጌርና ክንሪኦ ክንክእል ኣለና። እዚ ኣዝዩ ኣገዳሲ እዩ ንዓና። እቲ ንብድሕሪ ሕጂ ከመይ ጌርካ እዩ እዚ ጉዳይ እዚ ክተሓዝ ዝበሃል ኣብ ማእከላይ ሽማግለ ዝምፂና ኢና። እዚ ኩሉ ስክፍታታት ኣብዚ ህዝቢ ዘሎ እቲ ማእከላይ ሽማግለ ኣሎ። ከመይ ጌርና ንሕዞ? እዚ መንግስቲ ክሳዕ ሕጂ ጽቡቅ ገይሩ ሒዝዎ ኣሎ። እቲ ሕማቕ ዝተገብረ እውን ከይነገረ ክሳዕ ሕጂ ስቕ ምባሉ ነዚ መንግስቲ እዚ ሚዛን ዝህቦ እዩ። ፈኾስኮስ ኣየድልን ነይሩ። ኣብ ዕጹው ዝበለ ጸቢብ ገዛ ጌርካ እውን እዝን እዝን እዩ ክበሃል ምተኻእለ ነይሩ። ኣብ ፐቲሽን ደብጽሕ ኣይነበረን፣ G13 ደብጽሕ ኣይነበረን፣ ካልእ ኩሉ እዚ ደብጽሕ ኣይነበረን። ብዕቑል ዝኾነ ኣተሓሕዛ እቲ መንግስቲ ክሕዞ ፈቲኑ እዩ። ነዚ እውን እቲ ማእከላይ ሽማግለ ተንኪፍዎ እዩ። እዚ ኩሉ እዚ ከምዚ ገይሩ መንግስቲ ሒዝዎ ምጽንሑ ጽቡቕ እዩ። ሕጂ ኸኣ መንግስቲ ዝደፍአ እንተደፍኦ ብርግኣት ከምታ ሒዝዋ ዘሎ ነዚ ሃገር ሓድነት ብዝህብ መንገዲ፣ ነዚ ሃገር ሓይሊ ብዝህብ መንገዲ፣ ብዘኹርዕ መንገዲ፣ ልቦና ዝዓበዮ ኣተሓሕዛ ገይሩ ሒዙ ኣብ መፈጸምታ ከብጽሖ ለበዋ ሂቡ እዩ ኣፋንዩ። ኣነ እዚ እቲ ዝበለጸ መስለኒ። መንግስትና፣ ሕጂ እውን መንግስትና፣ ሕጂ እውን መንግስትና ናይ ህዝቢ መንግስቲ ስለ ዝኾነ፣ ናይ መጻኢ ወለዶ ከኣ ስለ ዝኾነ፣ እዚ መንግስቲ እዚ፣ እቶም ዘለና ሕጂ ቁሩብ ተይና በርኪትና ኣሎ ክንከይድ ድሕሪ ሕጂ እዚ መንግስቲ እዚ፣ እዚ መንግስቲ እዚ፣ እዚ መንግስቲ እዚ፣ እቲ መንግስትና ከመይ ገይሩ ብልቦና፣ ከመይ ገይሩ ሓድነት ብዝህበና መንገዲ፣ ከመይ ገይሩ ንኹላትና ብዘሐጉስን ብዘኹርዕን መንገዲ ነዚ ሽግር እዚ ክፈትሖ ንዕኡ ሓላፍነት ነሰክሞ። እቲ ዝኸበደ ሓላፍነት ከኣ ንሱ እዩ። ኩላትና ከኣ ነዚ ጽቡቕ ሓላፍነት እዚ ከነበርክት ይግብኣና ማለት እዩ። ግርም ሕራይ፣ ከም መዛዘሚ ነዚ ሰፊሕ ቃለ መጠየቕ እዚ ክሓተካ ዝደሊ ብዛዕባ ዶብ እዩ። እዚ ዶብ እዚ ኣብ ሄግ ዝውሰነሉ ዕለት እንዳተቓረበ ይኸይድ ኣሎ። እሞ ኣብዚ ከባቢና ዘሎ ሃገራዊ ኤርትራዊ፣ ቅድሚ ሕጂ ኣብ ናይ ሓኒሽ ጉዳይ ቁሩብ ተዓሚጽና ስለ ዝነበርና፣ ኣብዚ እውን ከምኡ ከየጋጥም ስክፍታ ኣለዎ እሞ፣ ብወገንካ እቲ ውሳኔ እንታይ ከም ዝመስል ዶ ቁሩብ ምሓበርካና? ምስኣ እናተሓሓዝ ኣቢልካ፣ ድሕሪ ዶብ ምሕንጻጹ፣ እቲ ንኣትዎ ሓድሽ መድረኽ እንታይ ዕማማት ሒዙልና ዝመጽእ ይመስለካ? መጀመርያ፣ ከምቲ ኩላትና ንፈልጦ፣ ኤርትራስ ዶብ ክሕንጽጽ ድልየት ከማን ኣይነበሮን። እንታይ ዶብ ምሕንጻጽሲ ኣብ ግዜ 50ታት ዋላ መወዳእታ ናይ 40ታት ጥልያን ክወጽእ ከሎ ሽዑ እዩ ብዛዕባ እቲ ዶብ፣ ብዛዕባ ኤርትራ፣ ብዛዕባ ገለ። ሕጂ ኤርትራስ ነብሱ ወዲቡ ተቓሊሱ ሃገሩ መሊሱ እዩ። ዶቡ ከዓ ጸቢቑ ይፈልጥ እዩ። ኣየነይቲ ኤርትራ ምስ ኢትዮጵያ ተሓዊሳ ዘይፈልጥ የለን። ዋላ ኣብቲ ናይ ሕቡራት መንግስታት ኣርካይቭ እንድሕር ኬድካስ፣ ሕራይ ጽቡቕ፣ ንሕናስ እታ ኤርትራ እውን ካባና ንላዕሊ ንስኹም ትፈልጥዋ። ነየነይቲ ኤርትራ ኢኹም ሂብኩማ ንኢትዮጵያ ኢልካ እንድሕር ሓቲትካስ፣ እታ ኤርትራ ከምዚ ትመስል፣ ከምዚ ትመስል፣ ብውሕዱስ ፍልጥቲ እያ። 90 ካብ 100 እታ ኤርትራ ፍልጥቲ እያ። ኣነ ኣብኡ ከም ኤርትራውያን ዘጠራጥር ነገር እውን ዘለና ኣይመስለንን። እቲ ውጽኢት እውን ንኤርትራውያን ሓድሽ ነገር ዝኸውን ኣይመስለንን ዝበዝሕ ካብኡ። እቲ ነገር ኣብ ውሽጢ ኣቲኻ ክልተ ነገር ክትርእየሉ ትኽእል ኢኻ። ሓደ፣ ንሕና ብሕጊ ኢና ንኸይድ ነይርና፣ ወሪራትና፣ ከምዚ ኮይንና፣ ከምዚ ኮይንና፣ እዚ ኩሉ ዝመጽእ ዝነበረ ዘረባ፣ ሕጂ እዚ ውሳነ እዚ ምስ ተዋህበ፣ ምናልባሽ ንኩሉ እቲ ዘረባ ዘዕርፍ ነገር፣ መደምደምታ ንምብጻሕ እውን ዝሕግዝ ክኸውን እዩ። ኤርትራ ኣብ ሕጊ መጺእካ ብሕጊ ምኻድ ጸገም የብሉን። ንምንታይ? ዋላ እቲ ዝነኣሰ ገጠር ንእሽተይ ቁሸት እንድሕር ርኢኻ ኣብ ኤርትራስ ናታ ትነብረሉ ሕግታት ኣለዋ። እቲ ብልጫ ናይ ኤርትራ ንሱ እዩ። ሕጊ ዝበሃል ነገር ጽሑፍ ይኹን ዘይጽሑፍ፣ ብኣፎም ዝፈልጥዎ ይኹን ኣብ መጽሓፍ ከይዶም ዘንብብዎ ኣለዎም። ዝኾነ ሕጊ ኣለዎ። ብሕጊ ዝመጸ ጉዳይ ህዝቢ ኤርትራ ናይ ብሓቂ ዝምስገን ተመክሮ ዘለዎ እዩ። ምናልባሽ ሎሚ ካብ ነፍሲ ወከፍ 35፣ 38 ሰብ ሓደ ሰብ ከፊልና ኣለና። ሓያል ሕጊ ክህልወና፣ ነዚ ተጠንቂቕና ክንሕልዎ ዝደፍኣና ነገራት ተወሲኽዎ ክኸውን ይኽእል እምበር፣ ሕጊ ዝበሃል ኣብ ኤርትራ ንቡር እዩ። ሕጂ እውን ሕጊ እንድሕር መጺኡ ኤርትራስ ኩሉ ሳዕ ስለ ዝፈልጦ ዕጉብ እዩ ብሕጊ። እቲ ካልኣይ ዓመጽ እዩ። ብዓመጽ እንድሕር መጺኡ ኤርትራ ንነብሱ ንምክልኻል ዝኣክል ዓቕምን ብቕዓትን ከም ዘለዎ ኣረጋጊጹ ኣሎ። እዚ ዓቢ ነገር እዩ። ሓደ ብዓመጽ ዝመጸ ነገር ነብሳ ክትከላኸል ከም ትኽእል ኤርትራ ከም ዘይተፍቅድ ብሓይሊ ዝኾነ ይኹን ነገር ክቕየር ኣረጋጊጻ ኣላ። እቲ ካልኣይ ከኣ ህዝቢ ኤርትራ ብሕጊ ዝኸይድን ንሕጊ ዝኣምንን ህዝቢ ስለ ዝኾነ፣ ኩሉ ሳዕ ብሕጊ ዝመጽእ ከኣ ንህዝቢ ኤርትራ ዘሐይል ወይ ከኣ ዘሐጉስ ጥራሕ እዩ ዝመጽእ። እንታይ ብሕጊ ዝኸይድ ህዝቢ ስለ ዝኾነ። እዚ መስለኒ ኣነ እቲ ዝዓበየ ክንሪኦ ንኽእል። እቲ ካልኣይ ድሕሪኡ እንታይ መጺኡ? ኤርትራ ኩሉ ሳዕ ኣብ ኣተሓሳስብኡ በይነይ ከምዚ ክገብር ኢሉ ይፈልጥን። ኩሉ ዝበሃል ክንሰምዖ ዝሓገና 3 ዓመት ናይ ወያነ ሓሶት እዩ። ኤርትራ ካብ ቀደም ዘለና ስትራተጂካዊ ንብረት ወደባትና ድዩ ካልእና ኣኪብና ነዚ ፖዚሽን ጌርና ንዝበለጸ ነገር ኣብዚ ኣፍሪቃ እዚ ክንገብር ንስራሕ ኢና ኤርትራ ጣምታ ነይሩ። ኖ፣ ማይ ናትና፣ ዓሰብ ናትና ይጥቀምሉ ይኹን ክፈሉ ስተይሉ ዝበለ ሰብ የለን። እዚ ከም ናይ ኩላትና ንብረት ጽቡቅ ጌርና ፖዚሽን ጌርና ኣብ ዝሓሸ ስትራተጂ ቀሚጥና ብዙሕ ነገር ክንረኽበሉ ሓሲብና ዝነበርና መንፈስ እዩ። ኣብ ጸጥታን ርግኣትን ድሕሪ መጺእካ ኸዓ ኩሉ ሰብ ዘበርክተሉ እዚ ኮሌክቲቭ ጥሙር ናይ ኩላትና ሓላፍነት ዝንጸባረቀሉ ሴኩሪቲ ክንገብር ኣለና ኢልና ንዓመታት ኢና ሰሪሕናሉ። ናይ ኤርትራ መንፈስ ነዚ ከም መትከል ሒዙ ዝሰርሓሉ ስለ ዝኾነ ብዝኾነ ኹን መንገዲ ዝቕየር ነገር እውን የብሉን። ንሱዳን ዝወሃብ መልእኽቲ ተሎ ንሱ እዩ፣ ንየመን ዝወሃብ መልእኽቲ ተሎ ንሱ እዩ፣ ንኢትዮጵያ ዝወሃብ መልእኽቲ ተሎ ንሱ። ሎሚ ዓለም እንዳተኣከበ ኮይስ ብዙሕ ነገር ክገብር ክኢሉ ዘሎስ ዘለዎ ስትራተጂካዊ ዝኾነ ንብረት ጽቡቅ ገይሩ ወዲቡ ፖዚሽን ክገብር ስለ ዝኽእል እዩ። እንድሕር ተስፋ ዘለዎ ሃገር ኣልዩ ኮይኑ ኣፍሪቃ ጽባሕ ለውጢ ከምጽእ ኣብዚ ኣካይዳ ኣብ ኣፍሪቃ ዝጸንሐ፣ ነዚ ዝጸንሐ ተመክሮ ኣፍሪቃ ብሓድሽ መንገዲ ከምጽእ እየ ዝብል ሃገር ኣሎ እንድሕር ኮይኑ ከም ሃገር ኤርትራ እዩ፣ ከም ሕልና ኤርትራ እዩ፣ ከም ዓቕምን ብቕዓትን ከ ኤርትራ እዩ። ነብስና ኣናኣኢስና ምርኣይ ወይ ነብስና ተዓቢና ምርኣይ የድልየና እዩ። ነብስና ምግላጽ ግን ሓላፍነትና እዩ። እንታይ ኢና ንደሊ? እንታይ ኢና ንመስል? እንታይ ኢና ንገብር ዘለና? እዚ ክንገብር ክኢልና ኣለና። ጽባሕ ክንገብሮ ነገር እውን ነዚ ዘንጸባርቕ ጥራሕ እዩ። ከምቲ ኣንተ ዝጠቐስኮ ኣብ ኣፍሪቃ እቲ ዝበለጸ ዝዓበየ ተስፋ እዩ ኤርትራ። ከምኡ ኢልና ኢና ተበጊስና ብረታዊ ቃልሲ ከለና፣ ሕጂ እዚኣ እያ፣ ጽባሕ ከኣ እዚኣ እያ። ነዚ ዓቢ ንምግባር እንድሕር ሓጊዞምና ጎረባብትና፣ ነዚ ዓቢ ንምግባር እንድሕር ሓጊዞምና እቲ ኣህጉራዊ ሕብረተሰብ፣ እዚ ነገር እዚ ብዝወሓደ ክሳራ ክንገብሮ ንኽእል ማለት እዩ። እዚ ናይ ዶብ ዝበልካዮ ህዝቢ ኤርትራ መስለኒ ዝጠራጠር ኣይመስለንን። ኣነ ኣብቲ ዶብ ናቱ ኹን ኣብቲ ቅንዕና ናቱ እቲ ክጽበዮ ዝኽእል ከኣ ነዚ ኣብ ግምት እቲኻ ጽቡቕ ኣወንታዊ ኮይንና ኣይስማዓን እዩ። ስለዚ ንህዝቢ ኤርትራ ኹን ንኹላትና ንምንዮ ነገር ተልዩ ኮይኑ ድሕሪ እዚ ናይ 3 ዓመት ስቓይ ልዕሊ 19,000 ከኣ ስዋእ ዝኸፈልናሉ ህዝብና የማን ጸጋም ከልበትበት ዝበለሉ ጽቡቕ ንዓግበሉ ውሳኔ ክመጸና ተስፋ ግብር፣ ልዕሊ ኩሉ። ብዛዕባ ዝጽበየና ዘሎ ዕማም ንሕና ሓደ ክንከውን ጥራሕ ክንሰርሕ ኣለና። ኩሉ ሳዕ ከምዚ ክንጠቕሶ ዝጸንሓና ፍላጥ ብዘይፍላጥ ኩሉ ነገር ክመጸና እዩ። ሰውራታት ብኸምኡ እዩ ዝሓልፍ። ኣብ መወዳእታ ግን ነዚ ሽግር እዚ ክንፈትሖ ብቕዓት ከነማዕብል ክንክእል ኣለና። ሓደ ነገር ምስ ኣጋጠመካስ ኣብኡ ከለኻ ሪላፕስ ምግባር ወይ ከዓ ምውዳቕ ዘይኮነ፣ ሓደ ነገር ምስ ኣጋጠመካ ቁሩብ ሓሲብካ ኣመዓራሪኻ ኣብ መወዳእታ ከዓ ነቲ ክብጻሕ ዝግብኦ ነገር ምስራሕ እድልየካ ክሰግሮ ክትክእል ኣለካ። ሓደ ጸገም ጸገም ምሳኻ ሒዝካዮ ክትከይድ ጽቡቕ ነገር ኣይኮነን። ከምዚ ሕጂ ዘሎ ዓዋዕ ገለ ኢናስ ኣብ 79 78 ኣብዚ ዓድስ እቲ ኤርትራዊ ኣይነበረን። ብምሉእ እቲ ደገፍ ናይ ኤርትራ እቶም ብርቱዓት ዝበሃሉ ሓያላት ዝበሃሉ ኣባላት ናይ ኢናሳ ተኣኪቦም ሓደ ገዛ ደቂሶም ለይትን መዓልቲ ሰሪሖም ሳንቲም ወዲ ሳንቲም ኣዋፂኦም ነዚ ንኤርትራ ዝሰዱ ዝነበሩ ከም ቁፅሪ እንድሕር ርኢኻዮም እውን ኣዝዮም ውሕዳት ኣብቲ እዋን እቲ ናይ ሰብዓታት ፋሕፋሕ ኢልካ ኩሉ ኤርትራ የለን ኣኺልዎ እዩ፣ ወዲቑ እዩ፣ ተንበርኪኹ እዩ፣ ኩሉ ክበሃል ዝከኣል። ፍላጥ ብዘይፍላጥ ኩሉ። ምናልባሽ ኣብ ፖለቲካ እቲኻ ክትሪኦ ከለኻ ዋንቲ ዘይፍላጥ በዝሕ። ቁርብተይ ግዜ ግን ወሲዱ። ሰብ ምብላዕ ብሓንሳእ ኣብያቶ፣ ሰብ ነፍሳ ምዃን ኣብያ፣ ሰብ ብሰብ ጸሊኣ። ግን ሓላፋይ እዩ። ድሕሪኡ ኸ እንታይ መጺኡ እንድሕር ኢልና፣ ዝሓየለ ምንቅስቓስ ንብዙሓት ካብ ሱዳን ዝመጹ፣ ብዙሓት ናይ ተጋድሎ ሓርነት ኤርትራ ኣባላት ዝነበሩ፣ ነቲ ኩሉ ኮንፍሮንቴሽን፣ ነቲ ኩሉ ዕግርግር እናሰገረ ሓደ ሓያል ማሕበር ኣብ ሰሜን ኣሜሪካ ካልኣይ ሳዕ ተፈጢሩ። እዚ ኩሉ ካልእ ዝመጸ ብደገ ዝተፈላለየ ርእይቶ ዝነበሮ፣ ብጀካ ህዝባዊ ግንባር፣ እቲ ቀደም ኣብ ህዝባዊ ግንባር ጥራሕ ዝነበረ እሞ እቲ ኩሉ ምፍሕፋሕ ናይ ጀብሃ ምስ መጹስ ክዓቢ ክገፍሕ ባላሻ ኢኻ ትጽበ፣ ግን ኣይኮነን። ኣብ ሓደ መጺኡ እቲ ዝሓየለ ማሕበር ከኣ ገይሩ። ሽግራት ግዝያውያን እዮም። ኩሉ ሳዕ ከይተሓለልና ከኣ ንዓበየን ዝጸበቐን ነገር ክንሰርሕ ስለ ዝግብኣና፣ ነዚ ሽግር እዚ ከም ዝሰገርናዮ ሓሲብና፣ ነዚ ሓድሽ መድረኽ ዝጽበየና ዘሎ ድሕሪ እዚ ውሳነ እዚ ኩላትና ረሲዕና እቲ ጸገማት ናትና ክንከይድ ክንክእል፣ እዚ እቲ ከም ለበዋ ክብሎ ዝኽእል። ነዚ ኸኣ ንኹላትና ልቦና፣ ፍቕሪ፣ ልዕሊ ኩሉ ኸኣ ኣብ ነንሕድሕድና ምትሕልላይ ክህልወና ተስፋ እገብር። ግርም ጀነራል ስብሓት ኤፍሬም፣ መቸስ ነዚ ዝሃብካና ኣስተምህሮ ዝመልኦ ቃለ መጠይቕ ብስም ሰማዕትና ልባዊ ምስጋና ደጊመ ከቕርበልካ እፈቱ። ከምኡ እውን ናብታ እንፈትዋ ሃገርና ብሰላም ክትምለስ እምነየልካ። ጽቡቕ ጉዕዞ። የቐንየልና። ሰላም ንኹላትኩም።